ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ናብዚ ጉባኤ፣ ተመላለስ ናብዚ ጉባኤ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ተመላለስ ናብዚ ጉባኤ፣ ተመላለስ ናብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ። ተመስገን እግዚኣብሔር። ተመስገን እግዚኣብሔር። ኣቤት ሰላም፣ ክንደይ ይጥዕም። ሃሌሉያ። ኣቤት ህላውነትካ ክንደይ ይጥዕም። ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምሕዳር ክንደይ ይጥዕም። ኣቤት ምሳኻ ምሕዳር ክንደይ ይጥዕም። ኣቤት ህላውነትካ ክንደይ ይጥዕም። ኣቤት ህላውነትካ ክንደይ ይጥዕም። ሃሌሉያ። ተመስገን፣ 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 ተመስገን። ተመስገን፣ ተመስገን፣ ተመስገን። ሃሌሉያ። ተመስገን፣ ተመስገን፣ ተመስገን ጎይታ። ተመስገን። ነኽብረካ ኣለና እግዚኣብሔር፣ ነዕብየካ ኣለና እግዚኣብሔር። ክንደይ ዓቢ ኢኻ ንስኻ። ክንደይ ዓቢ ኢኻ ንስኻ እግዚኣብሔር። ፍሉይ ኢኻ ንስኻ እግዚኣብሔር። ንስኻ ፍሉይ ኢኻ እግዚኣብሔር። ተመስገን እግዚኣብሔር። ስለ ቅድስናኻ ተመስገን። ስለ ዕቤትካ ተመስገን። ስለ ዕቤትካ ተመስገን። ስለ ቅድስናኻ ተመስገን። ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ነዕብየካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር። ጎይታ ተመስገን። ሓያል ስለ ዝኾንካ ተመስገን። ስልጡን ስለ ዝኾንካ ተመስገን። ዘለኣለማዊ ስለ ዝኾንካ ተመስገን። ተመስገን እግዚኣብሔር። ንዓኻ ዝመስል የለን ጎይታ። ጎይታ ተመስገን። ነዕብየካ ኣለና እግዚኣብሔር። ተመስገን። ኢየሱስ ተመስገን። ጎይታ ነኽብረካ ኣለና። እስኪ ነኽብሮ ኩላና እስኪ ኣሕዋተይ። ብቃል ከናፍርና እስከ ንጎይታ ክብሪ ንሃቦ። ብቃል ከናፍርና እስከ ክብሪ ንሃቦ ንጎይታ። ኦ፣ መን ኣሎ? ኣበይ ኣሎ? ይዛረብ ተሎ። ብግርማን ብኽብርን ኢየሱስ ዝመስሎ ኣበይ ኣሎ? መን ኣሎ? ኣበይ ኣሎ? ይዛረብ ተሎ። ብግርማን ብኽብርን ኢየሱስ ዝመስሎ። ሰማይ እምበር ከመይ ኢሉ ይኾነሉ ናተይ ነገር ጎይታ እምበር። እቲ ዓቢ ዓቢ ነገር ገይሩለይ ወሲድዎ ንኹሉ በረኸት። እቲ ብሩህ ዓቢ ነገር ወሲድዎ፣ ወሲድዎ ንኹሉ በረኸት። እቲ ዓቢ ምረት ንሰላመይ ለዊጥዎ። እቲ ዝኸበኒ ጾር ቀንጢጥዎ። ከመይ ኢሉ ይኾነሉ ናተይ ነገር ጎይታ እምበር። ከመይ ኢሉ ይኾነሉ ናተይ ነገር ጎይታ እምበር። ተመስገን እግዚኣብሔር። ኣቤት እግዚኣብሔር። ጎይታ ተመስገን። ነኽብረካ ኣለና እግዚኣብሔር። ኣሜን እግዚኣብሔር። ጎይታ ተመስገን። ጎይታ ተመስገን። ስለ ዕቤትካ፣ ስለ ቅድስናኻ ተመስገን። ተመስገን ጎይታ። እግዚኣብሔር ነዕብየካ ኣለና። ልዕል ነብለካ ኣለና። ልዕል ነብለካ ኣለና። እግዚኣብሔር ተመስገን። ኣንታ ሓያል፣ ሓያል ስለ ዝኾንካ ተመስገን። ጎይታ ተመስገን። ጎይታ ተመስገን። ነዕብየካ ነኽብረካ ኣለና እግዚኣብሔር። እግዚኣብሔር ስልጡን ኣምላኽ ኢኻ። ብርቱዕ ኣምላኽ ኢኻ። ዘለኣለማዊ ኣምላኽ ኢኻ። ንጉስ ነገስታት ኢኻ። ኣምላኽ ኣማልኽቲ ኢኻ። ዝመስለካ የለን ጎይታ። ጎይታ ዝመስለካ የለን። ዝመስለካ የለን እግዚኣብሔር። እግዚኣብሔር ዝመስለካ የለን። ዝመስለካ የለን እግዚኣብሔር። ንስኻ ዓቢ ኣምላኽ ኢኻ። ንስኻ ቅዱስ ኣምላኽ ኢኻ። ንስኻ ዘለኣለማዊ ኢኻ። ንስኻ ዓቢ ኣምላኽ ኢኻ። ጎይታ፣ በቲ ክትብሉ ክትመልከሉ እትኽእል ሓይልኻ ዝመስለካ የለን እግዚኣብሔር። እግዚኣብሔር ኣብ ቅድሜኻ ንመጽእ ኣለና። ኣብ ህላውነትካ ንመጽእ ኣለና እግዚኣብሔር። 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 ኣብ ህላውነትካ ንመጽእ ኣለና ጎይታ። ተመስገን። ተመስገን እግዚኣብሔር። ልዕል ነብለካ ኣለና። ነሰልጥነካ ኣለና እግዚኣብሔር። ነገርመካ ኣለና እግዚኣብሔር። ሃሌሉያ። ተመስገን። ተመስገን። ሃሌሉያ። ጸዊዐካ መሊስካለይ ኢኻ። ለሚነካስ ኣብዚሕካ ሂብካኒ ኢኻ። ካብ ሕጂ ንዘላለም ኣነ ከኽብረካ እየ። ብምሉእ ሓይለይ ከገልግለካ እየ። ለሚነካስ መሊስካለይ ኢኻ። ኣብዚሕካ ሂብካኒ ኢኻ። ካብ ሕጂ ንዘላለም ኣነ ከኽብረካ እየ። ብምሉእ ሓይለይ። የሱስ፣ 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 ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ሃሌሉያ፣ ተመስገን። ጎይታ በይንኻ ኢኻ፣ ንጉስና በይንኻ ኢኻ፣ በይንኻ ኢኻ። እግዚኣብሔር ዝመስለካ የለን፣ እግዚኣብሔር ዝመስለካ የለን፣ ዝመስለካ የለን እግዚኣብሔር። ስለዚ ድማ እግዚኣብሔር ናባኻ ንምለስ ኣለና። ክብሪ ንህበካ ኣለና እግዚኣብሔር፣ ነዕብየካ ኣለና እግዚኣብሔር። ስለ ኣሕዋት፣ ስለ ኣሓት፣ ስለ ኩሎም ተመስገን እግዚኣብሔር። ብቦታ እኮ በይንና እንተሃለና እግዚኣብሔር ብመንፈስ ኣብ ሓደ ስለ ዘለና ተመስገን። ተመስገን እግዚኣብሔር። ስለ ሓድሕድና ተመስገን እግዚኣብሔር። ስለ ኩልና ተመስገን። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንህበካ ኣለና እግዚኣብሔር። እግዚኣብሔር ኣብ ቅድሜኻ ቆይምና እግዚኣብሔር፣ እዚ ንግሆ እዚ እግዚኣብሔር መስዋእቲ ነቕርበልካ ኣለና እግዚኣብሔር። መስዋእቲ ነቕርበልካ ኣለና ጎይታ። መስዋእቲ ነቕርበልካ ኣለና ጎይታ። መስዋእቲ ነቕርበልካ ኣለና እግዚኣብሔር። መስዋእቲ ነቕርበልካ ኣለና እግዚኣብሔር። ጎይታ መስዋእቲ ነቕርበልካ ኣለና። መስዋእቲ ነቕርበልካ ኣለና እግዚኣብሔር። ዓብዪ ኣምላኽ ኢኻ ንስኻ እግዚኣብሔር። መስዋእቲ ነቕርበልካ ኣለና እግዚኣብሔር። መስዋእቲ ነቕርበልካ ኣለና እግዚኣብሔር። መስዋእቲ ነቕርበልካ ኣለና ጎይታ። መስዋእቲ ነቕርበልካ ኣለና ጎይታ። ርእስና ንህበካ ኣለና። ንስኻ ኢኻ ጎይታ። ደገፍና ንስኻ ኢኻ። ጉልበትና ንስኻ ኢኻ። ሓይልና ንስኻ ኢኻ። ሰይፍና ንስኻ ኢኻ። ትምክሕትና ንስኻ ኢኻ። ጉልበትና ንስኻ ኢኻ። እግዚኣብሔር ኣለና እንብሎ ንስኻ ኢኻ። ብዘይካኻ ገለ የብልናን እግዚኣብሔር። ብዘይካኻ ገለ የብልናን ጎይታ። ብዘይካኻ እግዚኣብሔር ትምክሕቲ የብልናን። ብዘይካኻ እግዚኣብሔር መጸግዒ የብልናን። ብዘይካኻ እግዚኣብሔር መሕብኢ የብልናን። ብዘይካኻ እግዚኣብሔር ቀስቲ የብልናን። ብዘይካኻ ንስኻ ኢኻ በትርና፣ ንስኻ ኢኻ ቀስትና፣ ንስኻ ኢኻ ሰይፍና፣ ንስኻ ኢኻ ሓበንና፣ ንስኻ ኢኻ መልክዕና፣ ንስኻ ኢኻ ሞጎስና፣ ንስኻ ኢኻ ምግላጽና። ናባኻ ንጽጋዕ ኣለና ጎይታ። ሱርና ንሰድድ ኣለና ናባኻ እግዚኣብሔር። ሱረይ ናባኻ ይሰድድ ኣለኹ እግዚኣብሔር። ብዘይ ብኣኻ ሓንቲ ክንገብር ከም ዘይንኽእል፣ ብዘይ ብኣኻ ሓንቲ ክገብር ከም ዘይክእል ይእምን ኣለኹ። እቲ ጉንዲ ንስኻ ኢኻ። ንሕና ጨናፍር ኢና እግዚኣብሔር። ብዘይ ብኣኻ ሓንቲ ክንገብር፣ ክንነቅጽ፣ ክንድርበ ተዘይኮይኑ እግዚኣብሔር፣ ናባኻ ናብ ጉንዲ ግን ንጽጋዕ ኣለና። ናባኻ ናብ ጉንዲ ወይኒ ግን እግዚኣብሔር ሱርና ንሰድድ ኣለና። ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ፣ ህይወተይ እህበካ ኣለኹ። ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ፣ ህይወተይ እህበካ ኣለኹ። ኦ ኢየሱስ በዓል ናዝሬት ንጉሶ፣ ኦ ኢየሱስ ዘላለማዊ ንጉስ፣ ኦ ኢየሱስ በዓል ናዝሬት ንጉስ፣ ኢየሱስ ዘላለማዊ ንጉስ። እስኪ ካብ መጽሓፍ ቅዱስ ሓደ ክፍሊ ከነብብ እሞ ሓቢርና ሽዑ ክንመሃር ኢና። ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ፣ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ የማዕቁቐካ ኣለኹ። ገሊኦም ነቲ ሰናይ ሕልናኦም ደርብዮምሲ፣ ናይ እምነት መርከብ ተሰቢራቶም እያ። ከም ንፉዕ ናይ የሱስ ክርስቶስ ዓቂታይ ምሳይ ኮይንካ መከራ ጽገብ። ዓቂታይ ናብ ኲናት ከይዱስ፣ ነቲ ዘዕቀዮ ምእንቲ ከስምሮ ኢሉ፣ ብናይ መነባብሮ ዝጠላለፍ የልቦን። ጎይታ እግዚኣብሔር፣ ሕጂ ኸኣ ካብ ርእስና ምንም ከም ዘይብልና ንእመን ኣለና። ካብ ርእስና ባዶ ምዃንና ንእመን ኣለና። እግዚኣብሔር፣ ንስኻ ገለ ከም ዝጨንቀካ፣ ጉልበት ሰብ ኣየገልግለካን፣ ፍልጠት ሰብ ኣየገልግለካን። እግዚኣብሔር፣ ንቓልካ ምሳኻ እዩ ዘሎ። ቃልካ ብጀካ ብመንፈስካ ብኻልእ ኣይግለጽን እዩ። እግዚኣብሔር፣ ሕጂ ኸኣ ንቓልካ ክትምህረና እግዚኣብሔር፣ ቃልካን መንፈስ ቃልካን ክተፍስሰልና እግዚኣብሔር፣ ንኹላህና ዘድልየና ክትበና እግዚኣብሔር፣ ትብዓት ንዘድልዮ ትብዓት እግዚኣብሔር፣ ምትንሳእ ንዘድልዮ ምትንሳእ፣ ምዝናን ንዘድልዮ ምዝናን እግዚኣብሔር፣ ጉልበት ንዘድልዮ ጉልበት፣ ሓይሊ ንዘድልዮ ሓይሊ ክትበና ብኢየሱስ ክርስቶስ ስም ንጽሊ ኣለና። ጎይታ፣ ስለ ሓድሕድና ተመስገን። ሕጂ ኸኣ እግዚኣብሔር፣ ርእስና ናባኻ ንውፊ ኣለና እግዚኣብሔር። ኣባኻ ንውከል ኣለና፣ ኣባኻ ንጽጋዕ ኣለና። እግዚኣብሔር፣ ስለ ሓድሕድና ተመስገን። እግዚኣብሔር፣ ስለ ሓድሕድና ተመስገን። ስለ ሓድሕድና ተመስገን። ስለ መንፈስካ ተመስገን። መንፈስካ ስለ ዘገልግለና ተመስገን። ብዘይ ብኣኻ ሓንቲ ክንገብር ኣይንኽእል ኢና። ብዘይ መንፈስካ ሓንቲ ክንገብር ኣይንኽእል ኢና። ኣብ ማእኸልና ስለ ዘለኻ ተመስገን። እግዚኣብሔር መንፈስ ቅዱስ፣ ሓይልና ንስኻ ኢኻ፣ ጉልበትና ንስኻ ኢኻ፣ ደው ዘበልካና ንስኻ ኢኻ። እግዚኣብሔር መንፈስ ቅዱስ፣ ሕጂ እውን ንዓሞ ናብ ህይወትና እግዚኣብሔር፣ እግዚኣብሔር ንዓሞ ናብ ህይወትና እግዚኣብሔር፣ ብኣና ሕለፍ። ንቃልካ ህያው ግበሮ እግዚኣብሔር። ቃልካ ህያው ይኹን። ቃልካ፣ መንፈስ ቃልካ ይፍሰስ እግዚኣብሔር። ንብዙሓት ንምጽንናዕ፣ ንብዙሓት ንምትንሳእ፣ ንብዙሓት ንምምላስ፣ ንብዙሓት ንምቕናዕ ይኹን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ሰናይና ንስኻ ኢኻ እሞ፣ ክብሪ ዝግባእካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ኣሜን። ኣሜን። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ትኺለ ናብቲ ሎማዓንቲ እግዚኣብሔር ኣብ ልበይ ዘቐመጦ ቃል ክኣቱ እሞ፣ ናይ ሎማዓንቲ ኣርእስተይ ሓቀኛ ክርስትያን፣ ሓቀኛ ዓቀይታይ ወይ ተቓላሳይ ዝብል እዩ። ሓቀኛ ክርስትያን፣ ሓቀኛ ዓቀይታይ ወይ ከዓ ተቓላሳይ ዝብል እዩ። እዚ ዓቀይታይ ዝብል ቃል ምናልባት ብትግርኛ ብዙሕ ግዜ ዘይንጥቀመሉ፣ ነገር ግን ኣቦታትና ዝጥቀምሉ ዝነበሩ ወተሃደር ንዝብል፣ ኣብ ዘመንና ንጥቀመሉ ወተሃደር ዝብል ቃል ወይ ከዓ ተጋዳላይ ዝብል ቃል እዩ ማለት። ስለዚ ዓቀይታይ ማለት ተጋዳላይ ወይ እውን ወተሃደር፣ ተቓላሳይ ማለት እዩ። ስለዚ ብዛዕባ እቲ ሓቀኛ ክርስትያን እሞ ሓቀኛ ዓቀይታይ እንታይ ከም ዝብል መጽሓፍ ቅዱስ፣ እዚ ኣብ ልቢ እግዚኣብሔር ዘቐመጦ ብኡ ክጽሊ ሓዲረ። እግዚኣብሔር ይመስገን፣ እሱ እዩ ኣብ ልበይ መንፈስ ቅዱስ ኣንቢርዎ። ምናልባት መንፈስ ኣምላኽ ንነፍሲ ወከፍና ዓላማ ኣለዎ። እዚ ቃል እዚ ንዓይ እዩ፣ ቅድም ንዓይ እዩ፣ ደሓር ከኣ ንነፍሲ ወከፍኩም ከኣ ካብኡ ገለ ክትመሃሩ ትኽእሉ ኢኹም ማለት እዩ። ገለ መንፈስ ኣምላኽ ኪኖ እቲ ኣነ ዝዛረቦ ሓሊፉ ብዙሕ ክዛረበኩም ይኽእል እዩ። ስለዚ እዚ ቃል ዘንበብክዎ ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 18ን 19ን ኣብኡ ክዛረብ ከሎ፣ ከምቲ ቀደም ተባህለልካ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ ኢልዎ ኣሎ። ስለዚ ጽቡቕ ውግእ ኣለዎ ማለት እዩ። ትሪኡ ኣለኹም? ክርስትናሲ ውግእ ኣለዎ ማለት እዩ። ካልኣይ እውን፣ ካልኣይ ጢሞቴዎስ ምዕራፍ 2፣ 3ን 4ን እውን ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮይንካ መከራ ጽገብ እዩ ዝብል ዘሎ። ሕጂ ዓቀይታይ ናብ ኲናት ከይዱስ ነቲ ዘዕቀዮ ምእንቲ ከስምሮ ኢሉ ብናይ መነባብሮ ዝጠላለፍ የልቦን ይብለና። ሕጂ እንታይ እዩ ዝብል ዘሎ እዚ ቃል እዚ ንዓይን ንዓኻትኩምን? እስኪ ዓቀይታይ ወይ ተጋዳላይ ወይ ወተሃደር ምስ ክርስትያን፣ ምስ ሰዓቢ ክርስቶስ እንታይ የመሳስሎ? ከመይ ኢሉ መጽሓፍ ቅዱስ ንክርስትያንሲ ወተሃደር ዝብሎ ዘሎ ወይ ተጋዳላይ ዝብሎ ዘሎ ወይ ዓቀይታይ ዝብል ቃል፣ ተቓላሳይ ዝብል ቃል ዝህቦ ዘሎ? ምናልባት ጳውሎስ እዚ ቃል እዚ ክጽሕፎ ከሎ መብዛሕትኡ እዋን ከምቲ መጽሓፍ ቅዱስና ግብረ ሃዋርያት እውን ንረኽቦ፣ ሮማውያን ነቲ እሱር ምስቲ እቲ ወታደር ክሕልዎ ዝውዕል ሙሉእ መዓልቲ ይሪኦ ስለ ዝነበረ፣ ወይ ከዓ ነቶም ወታደራት ጽቡቕ ገይሩ ይፈልጦም ስለ ዝኾነ፣ ከመይ ዓይነት ናብራ ከም ዝነብሩ፣ ከመይ ዓይነት ህይወት ከም ዝነብሩ ይሪኦም ስለ ዝነበረ፣ ወተሃደራት ወይ ከዓ ዓቀይቶት እንታይ ከም ዝመስሉ ምስቲ ናይ ክርስትያን ስለ ዝኸይድ፣ ከም ዘለዎ ስለ ዝኸይድ፣ ንዓይ ንዓኻትኩምን መፅሓፍ ቅዱስ ዓቀይቶት ወይ ተቓለስቲ ወይ ወተሃደራት ይብለና ኣሎ። ስለዚ እምበኣር ከም ንፉዕ ናይ የሱስ ክርስቶስ ዓቀይታይ ምሳይ ኮይንካ መከራ ፅገብ። ዓቀይታይ ናብ ኲናት ከይዱስ ነቲ ዝዕቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ይብለና። እምበኣር እዚ ዓቀይታይ እዚ ብናይ መነባብርኡ ኣይጠላለፍን እዩ። መፅሓፍ ቅዱስና ምናልባት ኣብ መፅሓፍ ቅዱስ ከይድና እንተ ደኣ ብዛዕባ ውትድርና ተዛሪብና፣ ካብቶም ብጣዕሚ ተዋጋእቲ ዝነበሩ ፍሉጣት ሰባት፣ ብጣዕሚ ተዋጋኢ፣ ተዋጊኡ ከዓ ተሳዒሩ እኳ ዳርጋ ዘይፈልጥ ዳዊት እዩ። ዳዊት ተሳዒሩ ኣይፈልጥን እዩ። ጅግና እዩ ነይሩ። ገና ካብ ህፃንነቱ ከሎ ብጣዕሚ ተዋጋኢ ነይሩ። ዳዊት ግን ምስኡ ዝነበሩ ዓቀይቶት ወይ ከዓ ምስኡ ዝነበሩ ተጋደልቲ ዝጋደሉ ወይ ወተሃደራት እንተ ደኣ ርኢና ብዙሕ ዝዓይነቶም ደረጃታት ነይርዎም። ብፍላይ ሰለስተ ነይሮም፣ ኣውራ ሰለስተ ነይሮም፣ ኣብ ትሕቲኦም ካልኦት ሰለስተ ነይሮም እናበለ፣ ብፍላይ እቶም ሰለስተ ኣውራ ላዕሊ ዝነበሩ ግና ብጣዕሚ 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 ሓያላት እዮም ማለት እዩ። ብጣዕሚ ሓያላት ከም ዝነበሩ ኣብ መፅሓፍ ቅዱስና፣ ግዜ ስለ ዘይብለይ እምበር፣ ኣብቲ መፅሓፍ ቅዱስና ከም ዘለዎ ንረኽቦ ብጣዕሚ ጀጋኑ ከም ዝነበሩ፣ ዳዊት ሕሉፍ ሓሊፉ ይልእኾም ከም ዝነበረ እሞ ከይዶም ኣብ ማእኸል ሰራዊት ኣትዮም ማይ ከም ዘምፅኡ ዝነበሩ፣ ህይወቶም ከፊሎም እዚኦም ዓይነት ወተሃደራት ከም ዝነበሩ ወይ ከዓ ዓቀይቶት ከም ዝነበሩ ይነግረና እዩ። ስለዚ ወተሃደር ወይ ከዓ ዓቀይታይ፣ ኩሉ ወተሃደር ሓደ ዓይነት ወተሃደር ኣይኮነን። ገሊኡ ወተሃደር ምናልባት ባዕልና መብዛሕትና እውን ንፈልጦ ወይ ንሕና መብዛሕትና ብውትድርና ዝሓለፍና ንፈልጦ ንፉዕ ወተሃደር ኣሎ። ምናልባት ካብ 10 ክትከፋፍሎም ትኽእል ኢኻ፣ ዋላ ናብ 100 እውን ክትከፋፍሎም ትኽእል ኢኻ። ንፉዓት ኣለዉ፣ ማእከሎት ኣለዉ፣ ኣዝዮም ድኹማት ከዓ ክህልዉ ይኽእሉ እዮም። ነገር ግን ጳውሎስ ግን ከም ንፉዕ ዓቀይታይ፣ ከምቶም ቀዳሞት ናይ ዳዊት፣ ከምቶም ላዕለዎት ጀጋኑ ከምኦም ክትከውን ኢሉ ይመኽሮ ኣሎ። እምበኣር ዓቀይታይ ማለት ከምዚ ማለት ካብ ኮነ፣ ክርስትያን ከምዚ ማለት ካብ ኮነ፣ እንታይ ደኣ እዩ እንተኢልና፣ መጀመርያ ዓቀይታይ ክብል ከለኹ ወይ ከዓ ተጋዳላይ ክብል ከለኹ፣ ወተሃደር ክብል ከለኹ፣ ክንዝንግዖ ዘይደሊ ኩልኻትኩም መጀመርያ መእተዊ ክኾነኒ፣ እዚ መንፈሳዊ ምዃኑ ከም ትርድእዎ ርግፀኛ እየ፣ ግን ከዘክረኩም ይፈቱ። ዓቀይታይ ዝብል፣ ወተሃደር ዝብል መንፈሳዊ እምበር ስጋዊ ኣይኮነን። ወተሃደር ዝብል ብስጋ ኣይኮነን፣ እቲ ውግእና ብስጋ ኣይኮነን። ስለዚ እዚ ወተሃደር ዝብሎ ዘለኹ ብስጋ ኣይኮነን። ስለዚ ሃንደበት ንውግእ ምውፃእ፣ ሞትን መከራን ምፅጋብ፣ ትእዛዝ እውን እዚ ከም ዘለዎ ወተሃደር እንተ ደኣ ኮይኑ እንታይ ባህሪ ተራእየልና ሃንደበት እዩ ዝፅዋዕ። ንኣብነት ወተሃደር ኣይድቅስን እዩ። ሓላዊ ኣሎ፣ ሓላዊ ከይሓደገ፣ ሓለዋ ቀፅል ከይሓደገ ኩሉ መዓልቲ ሓላዊ ኣሎ። ስለዚ ወተሃደር ከምኡ ዓይነት ባህሪ ስለ ዘለዎ ክርስትያን ድማ ከምኡ እዩ ማለት እዩ። ሓላዊ ከይሓደግካ እንተ ደኣ ደቂስካ ብዙሕ ዑነት እዩ ዝኸውን። ብዙሕ ሰይጣን ብለይቲ እንተ ደኣ ደቂስካ፣ ደቂስካ ከለኻ ዘርኢ ዘሪኡ ይሓድር ማለት እዩ። ዘርኢ ዘሪኡ ይሓድር፣ ይዘርእ እሞ እቲ ዘርኢ ከዓ ቦቒሉ የሸግረካ። ስለዚ ወተሃደር ዝብል ቃል ወይ ከዓ ዓቀይታይ ዝብል ቃል እንታይ ማለት እዩ ኢልና፣ ብሃንደበት ንውግእ ይወፅእ፣ ይቆስል፣ ክሳብ ህይወቱ እውን ዋጋ ክኸፍል፣ መስዋእቲ እውን ዋጋ ክኸፍል የድልዮ። ልዕሊ ኩሉ ወተሃደራት ዝነበሩ ዝፈልጥዎ፣ ወተሃደራት ዝነበርና ንፈልጦ ሓደ ቃል ኣሎ ኣብ ውትድርና፣ ትእዛዝ ትእዛዝ እዩ ዝበሃል። እንተ ደኣ ተኣዚዝካ የለን ኣይከውንን እዩ ኣይትብልን ኢኻ። ቅተል ተተባሂሉ ይቐትል፣ ኣይትቅተል ተባሂሉ ኣይቀትልን፣ እዚ ግበር ተባሂሉ ይገብር። ስለዚ ወተሃደር እዚ ባህሪ እዚ ኣለዎ መፅሓፍ ቅዱስና። ስለዚ እዩ ንዓይ ንዓኻትኩምን እውን ተጋደልቲ ወይ ከዓ ዓቀይቶት ወይ ወተሃደራት ዝብለና ዘሎ። ኣብ ቀዳማይ ጢሞቴዎስ ምዕራፍ 4 ቁፅሪ 7 እንታይ ኢሉ? ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነቲ እምነት ሓልየ። ገድሊ፣ ሕጂ ክርስትና ለካ ገድሊ እዩ። ክርስትና ለካ ዓቀይታይ ኮይንካ መንፈሳዊ ገድሊ ዘለዎ፣ ኩሉ ሻዕ ለይትን መዓልትን ገድሊ ዘለዎ፣ ሓያል ቃልሲ ዘለዎ ህይወት እዩ። ስለዚ ክርስትና ገድሊ እዩ፣ ሓያል ገድሊ እዩ፣ ገድሊ ዘለዎ ህይወት እዩ ማለት እዩ። ስለዚ መፅሓፍ ቅዱስ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ እዩ። ክርስትና ገድሊ እዩ። ስለዚ ድማ መፅሓፍ ቅዱስ እቲ ቅልስና ምስ ሕልቅነትን ስልጣናትን ምስ ናይ ፀልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣፅዋር ኣምላኽ ልበሱ ይብለና። ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ ይብለና። እሺ፣ እምበኣር ቅልስና ምስ ሕልቅነት ስልጣናት መናፍስቲ እከይ፣ ገዛእ ጸልማት ዝዓለም እምበር ምስ ስጋ መንፈሳዊ ማለት እዩ። ነገር ግን ቃልሲ ኣለዎ። እቲ ዝገርም እንታይ እንተ ኢልና ግን፣ እዚ ጸላኢ ኣለካ። ወታደር ክትከውን ከለኻ ቀዳመይቲ መዓልቲ ክትፈልጣ ዘለካ ጸላኢ ኣለካ። ደቂስካ ክትሓድር ኣይትኽእልን ኢኻ። ኩሉ ግዜ ሓለዋ የድልየካ፣ ሓለዋ ቀጽል የድልየካ። ቤተ ክርስቲያን ኩሉ ሳዕ ሓለዋ ቀጽል የድልያ እዩ። ሓለዋ የድልያ። እንድሕር ደቂሳ ጸላኢ መጺኡ ብለይቲ ዘርኢ፣ ክፉእ ዘርኢ ዘሪኡ ይሓድር እሞ ይበቁል። ስለዚ ኩሉ ሻዕ ሓለዋ ቀጽል ዝጽልዩ፣ ዘማልዱ፣ ዝዋግኡ የድልይዋ ማለት እዩ። ክብሪ ንኣምላኽ ይኹን። ስለዚ መንፈሳዊ ውግእ እዩ። ብዓብዩ ዓቀይታይ ክብል ከለኹ መንፈሳዊ ውግእ እዩ። ነገር ግን ኣብዚ መንፈሳዊ ውግእ እዚ ጸላኢኻ ኣይትርእዮን ኢኻ፣ ዘይትርእዮ ጸላኢ እዩ። ስለዚ ዘይትርእዮ ጸላኢ ብምዃኑ ኣሸጋሪ እዩ። ነገር ግን ሓደ ተስፋ ከኣ ኣለና። ጎይታ ከኣ ኪዱ ኣብ ዘላ ዓለም ወንጌል ስበኹ ምስ በለ፣ ዝኣመነን ተጠምቀን ክድሕን እዩ፣ ዘይኣመነ ግና ክኹነን እዩ ምስ በለ፣ ኣብ መጨረሻ እንታይ ኢሉ? እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ። ሕጂ ኣብዚ ኩሉ ክንሓልፍ ከለና ግን ዘይረኣይ ጸላኢ ክዋግኣና ከሎ፣ ዘይረኣይ ጸላኢ ከጥቅዓና ክትንስእ ከሎ ግን ኩሉ መዓልቲ እንታይ ኣሎ እንተ ኢልና፣ ሓደ ሓቂ ኣሎ። ጎይታ ምሳና እዩ። ጎይታ ምሳና እዩ። ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኩሉ መዓልቲ ምሳኻትኩም እየ። ኩሉ ግዜ ምሳና እዩ። ጎይታ ምሳና እዩ። ስለዚ ድማ ኢና ዘይንፈርህ፣ ዓቀይታት ኢና፣ ዘይረአ ጸላኢ ኣለና። ነገር ግን እቲ ኣምላኽና ልዕሊ ኩሉ ዝኾነ በዓል ስልጣን ከኣ ኩሉ ግዜ ምሳና እዩ። ስለዚ እዚ መንፈሳዊ ቃልሲ እዚ እምበኣር፣ እዚ ጎይታ እዚ፣ እዚ ኩሉ ሳዕ ምሳና ዘሎ ጎይታ፣ ኣብ ሰማይን ኣብ ምድርን ኩሉ ስልጣን ዝተዋህቦ ወዲ ኣምላኽ፣ እቲ ላዕለዋይ ኣዛዚ፣ እቲ ላዕለዋይ ቺፍ፣ ሓለቓ ሰራዊት ንሱ እዩ ማለት እዩ። ስለዚ ወተሃደር እንተ ደኣ ኮይንካ፣ ጀነራል እንተ ደኣ ኣሎ ኮይኑ፣ ሓለቓ ስታፍ እንተ ደኣ ኣሎ ኮይኑ፣ ንሱ ዝበለካ ኢኻ ትገብር። እቲ ላዕለዋይ ኣዛዚ ውጻእ ይብለካ ትወጽእ፣ እቶ ይብለካ ትኣቱ፣ ብዝበለካ ኢኻ ትኣቱን ትወጽእን ማለት እዩ። ስቕ ኢልካ ክትኣቱን ክትወጽእን ኣይትኽእልን ኢኻ። እቲ ሓለቓ ስትራቴጂ ኣለዎ። እቲ ላዕለዋይ ኣዛዚ መገዲ ኣለዎ፣ ኣከያይዳ ኣለዎ። ስለዚ ኩሉ መዓልቲ እቲ ቅዲ ሑጻ ወይ ከዓ እቲ ኣብ ባይታ ዝኸፈቶ ወይ ከዓ እቲ ሓለቓ ሰራዊት ናቱ መደባት ቅድም ክትሪኦ ኣለካ። ከመይ ኢሉ እዩ ክዋጋእ ሓሲቡ ዘሎ? ከመይ ኢሉ እዩ ከጥቅዕ? ከመይ ኢሉ እዩ ክከላኸል? ሕጂ ኣብዚ ክፍሊ እዚ እቲ ሓለቓ የሱስ ክርስቶስ ባዕሉ እዩ። ኣብ ኢያሱ 5:14 ከምዚ ይብል፣ ንሱ ድማ ኣይፋለይን፣ ኣነስ ሓለቓ ሰራዊት እግዚኣብሔር ኮይነ ደኣ ሕጂ መጺአ ኣለኹ በለ። ኢያሱ ኸኣ ብገጹ ኣብ ምድሪ ተደፊኡ ሰጊዱ፣ ጎይታይ ንባርያኡ ዝብሎ እንታይ እዩ በለ። ጎይታይ ንባርያኡ ዝብሎ እንታይ እዩ በለ። ንሱ ድማ ኣይፋለይን፣ ኣነስ ሓለቓ ሰራዊት እግዚኣብሔር ኮይነ ደኣ ሕጂ መጺአ ኣለኹ በለ። ኢያሱ ኸኣ ብገጹ ኣብ ምድሪ ተደፊኡ ሰጊዱ፣ ጎይታይ ንባርያኡ ዝብሎ እንታይ እዩ በለ። እሺ፣ ክብሪ ንኣምላኽ ይኹን። ንሱ ድማ ኣይፋለይን፣ ኣነስ ሓለቓ ሰራዊት እግዚኣብሔር፣ እቲ ሓለቓ ሰራዊት የሱስ ክርስቶስ ባዕሉ እዩ። ስለዚ እቲ ናይ ጎይታ ልቢ፣ ናይ ጎይታ ኣከያይዳ፣ እቲ ኩሉ ሻዕ ምሳና ኮይኑ ጸላእትና ዘድቅቕ ጎይታ፣ ናቱ ቅዲ ሑጻ፣ ናቱ ኣከያይዳ ከይፈለጥና ክንዋጋእን ክንስዕርን ኣይንኽእልን ኢና። ስለዚ መጽሓፍ ቅዱስ ኣብ ቀዳማይ ጢሞቴዎስ 2:4፣ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ኢሉ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ይብለና። እምበኣር መጽሓፍ ቅዱስ ናይ እግዚኣብሔር መደብ መጀመርያ ክንፈልጦ ዘለና ኩሉ ሰብ ክድሕን ናብ ፍልጠት ሓቂ ክመጽእን ናይቲ ሓለቓ ሰራዊት ናይ የሱስ ክርስቶስ መደብ እንታይ ተራእየናዮ? ኩሉ ሰብ ካብ ኣርዑት ጸልማት፣ ካብ ጸልማት ወፂኡ፣ ካብ ዓርሙጽ ኣርዑት ጸላኢ፣ ካብ ሰንሰለት ጸላኢ ተበቲኹ ናብ ሓርነት ክመጽእ፣ ናብ ፍልጠት ሓቂ እውን ክመጽእ እዚ እዩ ዝፈቱ እግዚኣብሔር። ነዚ ኸዓ እግዚኣብሔር ኣብ ቅድሚ ኣምላኽ እዚ እዩ ቅቡልን ጽቡቕን ኢልዎ ኣሎ መጽሓፍ ቅዱስ። ስለዚ ናይ እግዚኣብሔር ስትራተጂ እንታይ እዩ ተራእየና? ኩሉ ሰብ ክድሕን ኣለዎ፣ ኩሉ ሰብ ናብ ፍልጠት ሓቂ ክመጽእ ኣለዎ። ስለዚ ኣነ ንስኻትኩምን ከም ዓቀይቶት ክርስቶስ፣ ሓንቲ ወይ እንታይ ኢልና ኣሎ መጽሓፍ ቅዱስ? እቲ ዓቀይታይ ነቲ ዝዓቀዮ፣ ዳሕረ እንታይ ማለት ምዃኑ ንብለኩም፣ ምእንቲ ከስምሮ ዝብል ቃል ከሐጉሶ ዝብል፣ ብትግርኛ ከስምሮ ንብሎ፣ ከሐጉሶ፣ ነቲ ኢንሊስት ዝገበሮ፣ ነቲ ናብ ውትድርና ዘእተዎ፣ ነቲ ናቱ ሓለቓ ከስምሮ ከሐጉሶ እዩ ዝጽዕር። መጽሓፍ ቅዱስና ኣብ ካልኣይ ቆሮንጦስ 5:9ን 10ን፣ ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት ኣለና። ዝገርም እዩ። ክርስትያን ዓቀይታይ ክርስቶስ ስለ ዝኾነ ኣብ ስፍራና እንተሃሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት ኣሎና፣ ንጽዕር ኣሎና፣ ንጽዕር ኣሎና፣ ንጽዕር ኣሎና። ኣብ ስፍራና እንተሊና ወይስ ኣብ ወጻኢ እንተሊና ንዕኡ ከነሐጉሶ ንጽዕር ኣሎና። እሺ እምበኣር እዚ ናይዚ ሓለቓ ሰራዊት ዝኾነ፣ ናይዚ ኩሉ ሳዕ ምሳና ኮይኑ ዝዋግኣልና ወዲ ኣምላኽ፣ ናይ የሱስ ክርስቶስ ናይ ኣምላኽና መደብ ኩሉ ሰብ ክድሕን፣ ናብ ፍልጠት ሓቂ ክመጽእ፣ ኣርዑት ሰባት ክስበር፣ ሰንሰለቶም ክብተኽ፣ ጸልማቶም ክግፈፍ፣ ኣብ ስፍራና እንተሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት ኣሎና፣ ንጽዕት ኣሎና። ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት፣ ንሰርሕ ኣለና። ናተይን ናትኩምን ጻዕሪ ክኸውን ዘለዎ ነዚ ኢንሊስት ዝገበረና፣ ነዚ ናህና ጀነራል፣ ነዚ ናህና ሓለቓ፣ ላዕለዋይ ሓለቓ፣ ጎይታ ጎይቶት ኣምላኽ ኣማልኽቲ፣ ኣብ ኣስላፉ ጎይታ ጎይቶት ኣምላኽ ኣማልኽቲ ዝብል ጽሑፍ ዘለዎ፣ ንጉስ ነገስታት ዝብል ዘለዎ ወዲ ኣምላኽ የሱስ ክርስቶስ ከነሐጉሶ እንተዘይኮይኑ፣ ናህና ተልእኾ ንሰባት ከነሐጉስ ኣይኮነን፣ ንብዙሓት ከነሐጉስ ኣይኮነን፣ ንገዛእ ርእስና ከነሐጉስ ኣይኮነን፣ ንማንም ተልእኾ ይብልናን። ንሕና ኢንሊስት ዝገበረና፣ ዝቆጸረና፣ ወተሃደር ገይሩ ልብሲ ውትድርና ዘልበሰና፣ ተጋደልቲ ዝገበረና፣ ዓቀይቶት ዝገበረና፣ ኩሉ ሳዕ ምሳና ዘሎ ንዕኡ ከነሐጉሶ ክንጽዕት ይግብኣና። እዚ ከነሐጉሶ ክንጽዕት ከለና ከዓ ንሱ ድማ ዘይጽምሉ ዓስቢ ይህበና። ዝገርም፣ ናይ ወተሃደር ብዙሕ ዋጋ እዩ ዝኸፍል፣ ይቆስል፣ ይሰርሕ፣ ይእዘዝ፣ ክሳብ ሞት ይመውት። ሃንደበት ለይቲ ደቂሱ ከሎ ተበገስ ይበሃል። ሃንደበት ከዕርፍ እናሓሰበ ከሎ ተበገስ ይበሃል። ወተሃደር እዚ ዓይነት ባህሪ ኣለዎ። ብፍላይ ሮማውያን ኣብ መጽሓፍ ቅዱስና ንሪኦም ኣብ እቲ ዘመን ናይ ጳውሎስ ዝነበሩ ሮማውያን ክሳብ 45 ኪሎ ዝኸውን ኣጽዋር ተሸኪሞም እዮም ዝንቀሳቐሱ ነይሮም። እቲ ኣብ ነብሶም ዝነበረ ኣጽዋር ከባቢ 45 ኪሎ ይኸውን ተሰኪሞሞ እዮም ዝዞሩ። እቲ ኣጽዋር እቲ ገዲፎሞ ኣይከዱን እዮም። ስለዚ ወተሃደር ናይ ጻዕሪ ናብራ እዩ ዝነብር። እቲ ቃል እቲ ብፍላይ እቲ ጸኒሐ ክሪኦ እየ፣ ምሳይ መከራ ጽገብ ዝብል ዘሎ ኣብ እንግሊዝኛ ኢንዲዩር፣ ኢንዲዩራንስ ይበሃል፣ ወይ ከዓ ጸዓር፣ ተጸመም ማለት፣ ተጸመም። ወተሃደር ክጽመም ኣለዎ። ዘይጽመም ወተሃደር ወተሃደር ክኸውን፣ ንፉዕ ወተሃደር ክኸውን ይኽእል እዩ። ወተሃደር ኢልካ ንዝኾነ ሰብ ክተዕስክሮ ትኽእል ኢኻ። ዓቀይታ ኢልካ ንዝኾነ ሰብ ክትገፎ ትኽእል ኢኻ። ነገር ግን ንፉዕ ዓቀይታ ግን ዝጽመም፣ ደው ዝብል፣ ብብዙሕ ሓዊ ክሓልፍ ከሎ፣ ብርቱዕ መከራ ክሓልፍ ከሎሲ ተጸሚሙ ደው ዝብል፣ እዚ እዩ እቲ ጅግና ማለት እዩ። ስለዚ ሓዊ ክሃርሞ ከሎ፣ ንእሽተይ ተኹሲ ክትኮስ ከላ ዝሃድም እንድሕር ኮይኑ፣ እንተ ደኣ በርደግደግ ዝብል ኮይኑ፣ ንፉዕ ወተሃደር ኣይኮነን። ንፉዕ ወተሃደር ንእሽተይ ተኹሲ ክትኮስ ከሎ ጽቡቅ ገይሩ ዝተዓለመ ወተሃደር። ኢንፋክት ክልተ ዓይነት ወተሃደር እዩ ዘሎ። ገሊኡ ወተሃደር ተኹሲ ክትኮስ ከሎ ዝሕጎስን መሊሱ ዝዘልልን ኣሎ። ገሊኡ ከዓ ተኹሲ ክትኮስ ከሎ ልቡ ዝጠፍኦ፣ ዝወድቕ ሰብ፣ ዘእዊ ሰብ ኣሎ። ሕጂ እቲ ናይ ሓቂ ንፉዕ ወተሃደር ግን ውግእ ክመጽእ ከሎ፣ መከራ ክኾን ከሎ፣ ብዙሕ ቃንዛ፣ ምክንያቱ ወተሃደር ቃንዛ ኣለዎ፣ ጻዕሪ ኣለዎ፣ ሞት ኣለዎ። ብብዙሕ ቃንዛ ክሓልፍ ከሎ ይጽመሞ፣ ደው ኢሉ ይጽመም፣ ኢንዲዩር ይገብር። ምሳይ መከራ ጽገብ ዘሎ፣ ነቲ መከራሲ ኢንዲዩር ግበሮ፣ ተዓገሶ፣ ተጸመሞ፣ በርደግደግ ኣይትበል፣ ኣይትፍራህ። ኣይትፍራህ፣ ኣይተዊ እዩ ዝብል ዘሎ። ምኽንያቱ ክሳብ መጨረሻ እቲ ሓለቓ ሰራዊት ምሳኻ ስለ ዝኾነ፣ ክሳብ ዓወት ዝኸውን፣ ክሳብ ዓወት ዝኸውን ሓደ ናይ ወተሃደር፣ ኣብ ውትድርና ዝነበሩ ሰባት ዝፈልጥዎ ናይ ወተሃደር ሓደ ጅግና ዝገብሮ እንታይ እንተ ኢልና፣ ናይ ዕላምኡ ዝፈልጥ ምስ ዝኸውን፣ እንታይ ይገብር ከም ዘሎ ዝፈልጥ ዓላማ ዘለዎ ወተሃደር ተጋዳላይ እንታይ ይገብር ከም ዘሎ ስለ ዝፈልጥ ዝሓልፎ መከራ ከቢድ እውን ክኸውን ይኽእል እዩ። ምናልባት ብዕላል ንሰምዖ ንዓይ ንዓኻትኩም ክጠቕመና ዝኽእል ኣብነት፣ ኣብ ሃገርና ኣብ 30 ዓመት ዝተገብረ ገድሊ ሻድሻይ ወራር ዝበሃል ኣብ ዝነበረሉ፣ ምናልባት ኣብ ናቕፋ ዝነበረ ኣብቲ ኸረን ኣብቲ ዘሎ ኣብ ጎቦታት ከይደ እውን ርእየ ኣለኹ ዕድል ረኺበ። ኣብኡ ዝነበረ ከቢድ ምጽማም፣ ምጽማም፣ ብዙሕ እናሞቱ፣ ብዙሕ እናቆሰሉ፣ ብዙሕ እናጠመዩ፣ እቶም ተጋደልቲ በቲ እዋን እቲ ዝነበሩ ተጋዲሎም ናይ ብሓቂ እቲ ዝመጸ ዳሕራይ ዓወት ብዙሕ ተጸሚሞም፣ ንፉዕ ተጋዳላይ ወይ ከዓ ንፉዕ ወተሃደር ኢንዲዩር እዩ ዝገብር። ንእሽተይ ጠምየ ኢሉ እንድሕር ደኣ ከይዱ፣ ማይ ጸሚአ ኢሉ እንድሕር ከይዱ፣ ንእሽተይ ተኹሲ ኮይና ኢሉ እንተ ደኣ ዝደናገር ኮይኑ፣ ማዕበል መጺኡ ኢሉ እንድሕር ዝደናገር ኮይኑ፣ ንፉዕ ወተሃደር ኣይኮነን። ንፉዕ ወተሃደር ይጽመም፣ ይቃለስ፣ ክሳብ መጨረሻ ይቃለስ። ነቲ ዝተዓለሞ ታዕሊም፣ ከቢድ ታዕሊም ብፍላይ እንድሕር ተዓሊሙ፣ ክሳብ መጨረሻ ይጽመም። ምናልባት ጽቡቕ ኣብነት ክኾነና ዝኽእል ኢለ ዝሓስቦ፣ ኣብ ዓለም ካብ ዘለዉ እቶም ፍሉጣት ዝበሃሉ ወተሃደራት፣ እቶም ቀዳማይ ተባሂሎም ዝፍለጡ ወተሃደራት ናይ ኣሜሪካ ኔቪ ሲል እዮም ዝበሃሉ። ኔቪ ሲል ዝበሃሉ ኣብ ዓለም ቀዳሞት ተባሂሎም ዝፍለጡ እዮም። እዞም ኔቪ ሲል ዝበሃሉ ናብኡ ንክትኣቱ ዘሎ ተፍትሽ ታዕሊሞም ብጣዕሚ ከቢድ ታዕሊም እዩ። ምናልባት ኣሲሮም ኣእዳዎም ኣብ ባሕሪ ይድርብይዎም፣ ብብዙሕ መከራ የሕልፍዎም፣ ብብዙሕ መከራ ክጽመሙ ኣለዎም። ስለዚ ኔቪ ሲል፣ ኔቪ ሲል ዘብሎ ኣብ ዓለም ዘ ቤስት ዘብሎ ናቱ ኢንዱራንስ እዩ፣ ወይ ከዓ ናቱ ምጽማም። መከራ ክጽገም ከሎስ ይዕገሶ። ንመከራሲ ብዙሕ መከራ እናሓለፉ ከለዉ ኣብ ማእከል ገዲፍካዮም ከይድካ ነዊሕ ዓመት እውን እንድሕር ኮይኑ በይኖም ክነብሩ ይኽእሉ፣ ኢንዲዩር ገይሮም ክነብሩ ይኽእሉ። እናተጸመሙ፣ እናተጸመሙ፣ እናተጸመሙ ንነዊሕ ግዜ ይነብሩ። ገሊኣቶም ኣብ ኣፍጋኒስታን፣ ገሊኣቶም ኣብ ዝተፈላለየ ሃገራት ተረሲዖም ኣብ ማእከል ሰብ ተገዲፎም ክኸዱ ከለዉ ብጣዕሚ ናይ ምጽማም ዓቕሚ፣ ኢንዲዩር ናይ ምግባር። ስለዚ ሃዋርያ ጳውሎስ ክርስትያን ከምኡ እዩ ክኸውን ዘለዎ። እቲ ንፉዕ ዓቀይታይ ኢንዲዩር ናይ ምግባር፣ ናይ ምጽማር፣ ናይ ምዕጋስ፣ ደው ናይ ምባልን ክእለት ኣለዎ። ቀልጢፉ በርደግደግ ኣይብልን እዩ። ቀልጢፉ ኣይፈርህን እዩ። ቀልጢፉ ተኹሲ ክለዓል ከሎ፣ መድፍዕ ክትኮስ ከሎ፣ ነፈርቲ ክመጻ ከለዋ፣ ምድረ ሰማይ ክጽልምት ከሎ ይጽመም። ኣይፈርህን ማለት ኣይኮነን፣ ይፈርህ እዩ፣ ነገር ግን ይጽመም። ኣይጠምይን ማለት ኣይኮነን፣ ይጠሚ እዩ፣ ነገር ግን ይጽመም፣ ይዕገስ። እቲ መከራ ኣይብርትዖን ኣይቅንዞን ማለት ይቅንዞ እዩ፣ ነገር ግን ይጽመም፣ ይጽመም። ናይ ወታደር ወታደር ንፉዕ ዘብሎ ዓላምኡ እንድሕር ፈሊጡ ነቲ ዓላምኡ ክሳብ ዝሳኻዓሉ፣ ክሳብ ዝማልኣሉ ናይ ምጽማም ክእለቱ እዩ። ይጽመም፣ ይዕገስ፣ ደው ይብል። ሓደ እንግሊዛዊ ኣብ ቀደም ዝነበረ ውግእ፣ ብርቱዕ ውግእ ኣብ ዝነበረሉ ግዜ ሓደ እንግሊዛዊ እንታይ ገይሩ? እዚ እንግሊዛዊ ወተሃደር እዩ እና ኣብቲ ቅድሚኡ ዝነበረ ውግእ መሰንገሉ ተሰይሩ ስለ ዝነበረ፣ በቲ እዋን እቲ ከዓ ብሰይፊ ብጉልበት ስለ ዝነበረ መሰንገሉ ተሰይሩ ነይሩ፣ መሰንገሉ ተሰይሩ። ነገር ግን ነቲ ተሰቢርዎ ዘሎ መሰንገሉ ሸፊኑ ሓቢኡ እንደገና ናብ ውግእ ወፂኡ። ምኽንያቱ ብዙሕ ግዜ ናይ ብሓቂ ንፉዕ ወታደር ተወጊኦም ከለዉ፣ ኢዱ ተወጊኡ ከሎ፣ እግሩ፣ ኢንፋክት ክሳብ መጨረሻ ይጽመም። ነፍሱ ክሳብ ዝጠፍኦ፣ ነፍሱ ጠፊእዎ ተዘይኮይኑ ይጽመም። ንፉዕ ወታደር ተደኣ ኮይኑ ስቕ ኢሉ በርደግደግ ኢሉ ሃዲሙ ኣይወፅን እዩ። ዕድል ረኺበ ኢሉ ኣይወፅን እዩ። ነቲ ዓላምኡ፣ ነቲ ዝለኣኾ፣ ነቲ ዘስመሮ፣ ነቲ ኢንሊስት ዝገበሮ ከሐጉሶ ምእንቲ ክሳብ መጨረሻ ይዕገስ። ስለዚ እቲ ቀዳማይ ባህሪ ናይ ንፉዕ ወታደር እንታይ እንተ ኢልና፣ ርእሰ ምልከት፣ ርእሱ ይመልኽ። ሕጂ ርእሰ ምልከት ነቲ መንፈሳዊ ውግእን ነቲ ኣካላዊ ውግእን ኣገዳሲ እዩ። ኣብዚ ክርስትያናዊ ውግእ እውን ጸላኢ ክዋግኣና ከሎ፣ ከጽብበልና ከሎ፣ ማዕበል ከተንስኣልና ከሎ፣ ብብዙሕ ክሓልፍ ከሎ፣ እቲ ሓቀኛ ክርስትያን፣ ሓቀኛ ዓቀይታይ ክርስቶስ ይጽመም። ነቲ መከራት ምስ ክርስቶስ ኮይኑሲ ይጽመሞ፣ ይዕገሶ፣ መከራ ይጸግብ፣ ኢንዲዩር ይገብር፣ ይሓልፎ፣ ይሰግሮ። ነዚ ግን ኣብ መጀመርያ ክገብሮ ዘለዎ እንታይ ትረኣየና? ነፍሰ ምልከት። መጽሓፍ ቅዱስ ብዛዕባ እዚ ክዛረብ ከሎ ነዚ ዝመስል ዓንተወይ ተቓላሳይ ዝብል ቃል ይበኩም ነይረ። እዚ ቃላሳይ ዝብል ሬስለር ዝብል ኣብ እንግሊዝኛ እንተ ደኣ ስፖርተኛ ወይ ኣትሌቲክ ክኸውን ይኽእል እዩ። ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 24 ክሳብ 27 እንታይ ኢሉ? ኣብቲ ስፍራ ቅድድም ዝቀዳደሙ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ ጎይ ኣለኹ፣ ግናኸ ከምቲ ንዘይሓልፍ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝውቃዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውን ንስጋይ እሰቅዮን እግዝኦን ኣለኹ ኢሉ። ንስጋይ እሰቅዮን እግዝኦን ኣለኹ ኢሉ። እምበኣር ኣሕዋተይ፣ እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ። ሪኢኹም? ምግታእ የድልየና። ነፍስና ክንገትእ ኣለና። ስጋና ክንገዝእ ኣለና። ንስጋና ክንገዝእ ኣለና። ክንምክት ኣለና። ሕጂ እዞም ምድራውያን ነዚ ስጋዊ ክብሉ፣ ነዚ ስጋዊ ኣኽሊል ክብሉ፣ ኣትሌቲክስ ምእንቲ ክዕወቱ፣ እዚ ምእንቲ ክገብሩ ክብሉ እንታይ ይገብሩ መስለኩም ኣሕዋተይ? ለይቲ ተሲኦም ፑሽ ኣፕ ድዮም ዝሰርሑ? ጉያ ድዮም ዝጎዩ? መከራ ይጸግቡ፣ መከራ ይጸግቡ። ስፖርተኛ ምዃን ክሳብ ክንደይ መከራ ከም ዝጸግቡ ንዓይን ንዓኻትኩምን ብሩህ እዩ ኣሕዋተይ። ስለዚ መከራ ይጸግቡ፣ ይለፍዑ፣ ኣዝዮም ይለፍዑ። ሕጂ ርእሶም ክመልኩ ኣለዎም። ኣይትግበርዎ ዝተባህሉ ክገብሩ የብሎም። ወታደር ንኣብነት ካብ ስፍርኡ ክወፅእ የብሉን። እንድሕር ወፂኡ ውትድርና ዝነበረ ሰብ ይፈልጦ እዩ። ብሰዓታት ይቆፃፀርዎ፣ ብመዓልታት ይቆፃፀርዎ። ክዳኑ ፍሉጥ እዩ፣ ንብረቱ ፍሉጥ እዩ፣ ኣፅዋሩ ፍሉጥ እዩ። እንታይ ይኽደን? ክርስትና ነፍሰ ምልከት የድልየና። ክንፅመም እንተ ደኣ ኮይንና ሰልፍ ኮንትሮል፣ ዲሲፕሊን የድልየና። ርእስኻ ክትገትእ ኣለካ። ከምቲ ስፖርተኛ ርእሱ ዝገትእ፣ ካብ ብዙሕ ነገር ይገትእ፣ ካብ መስተ፣ ካብ ክፉእ ነገር ርሒቑ። ምኽንያቱ ለይቲ ክትስእ ኣለዎ፣ ቀትሪ ክትስእ ኣለዎ፣ ክድቅስ ክበሃል ከሎ ክድቅስ ኣለዎ፣ ክትስእ ኣለዎ። ሰዓታት ርእዩ እዚ ኩሉ ዝሓልፍ፣ ሰዓታት እናረኣየ እዚ ኩሉ ዝሓልፍ፣ ሚዛኑ እናተመዘኖ እዩ ዝሓልፍ። ስለዚ ኣነ ንስኻትኩምን እዚ ኩሉ ጌርና ክነስናሲ፣ ወታደራት ኮይንና ክነስና ሰልፍ ዲሲፕሊን ስለ ዘይብልና፣ እቲ ዝግባኣና ደው ስለ ዘይንብል ክንፅመም ኣይንኽእልን ኢና። እቶም ኣብ ስፖርት ከይዶም ዝዕወቱ፣ እቶም ርእሶም ዲሲፕሊን ክገብሩ ዝተምሃሩ፣ ምፅማም ዝተምሃሩ፣ ክስዕሩ ወላ ደኺሞም ከለዉ እዮም ዝጎዩ። ይሕምብሱ ኣለዉ፣ ወዲኦም እዮም ከም ሰቦም፣ ነገር ግን ይፅመሙ እዮም፣ ይፅመሙ። ክጎዩ ከለዉ ይደኽሙ እዮም ከም ሰቦም፣ ነገር ግን ይፅመሙ፣ ኢንዲዩር ይገብሩ፣ ይዕገሱ፣ መከራ ይፀግቡ ማለት እዩ። ሽዑ ድማ ነቲ ዓስቢ ዓወት እዚኣቶም ኢልዎም ነቲ ሓላፊ ዝኾነ ኣኽሊል እዮም ዝቃለሱ። ንሕና ግና ነቲ ዘይሓልፍ ኢና ንቃለስ ኣሕዋተይ። ዘይሓልፍ ዘለኣለማዊ ርስቲ ኣለና። ዝገርም ወተሃደር፣ ብፍላይ ክርስትያናዊ ወተሃደር፣ ሎሚ ኣብ ዘመንና ንሕና እንሰምዖ ስብከት እንታይ እንተ ደኣ ኢልና፣ ክርስትያን ኩን እሞ ክትድቅስ ኢኻ፣ ክጥዕመካ እዩ፣ ክምችኣካ እዩ፣ ኩሉ ነገር ፍርናሽ ብፍርናሽ ክኸውን እዩ ኢና ሰሚዕና ንሰምዖ። ብዙሕ ግዜ ንሰምዖ ንዑ ዝመስል ይመስለኒ። ነገር ግን መጽሓፍ ቅዱስ ጎይታ ግና ከምኡ ኣይበለን። ክስዕበኒ ዝብል እንተ ደኣ ኣሎ ኮይኑ ነፍሱ ይቕበጽ እዩ ዝብል። ቀደምሲ ኣብ ዓዲ እንግሊዝ እንታይ ገይሮም ይብልዎም? ናይ ወታደራት ንርሑቕ ሃገር ከይዶም ወታደራት ክኾኑ ዝደለዩ ምስ ፈለጡ ሓቂ ዝኾነ ኣድቨርት ጽሒፎም። እቲ ኣድቨርት ከምጽኣ ሓሲበ ግን ገዲፈያ ስቕ ኢለ። ምኽንያቱ ወተሃደር ወይ ከዓ ዓቀይታይ ዝኸውን ናብ ርሑቕ ቦታ እዩ ክኸይድ። ኣብቲ ርሑቕ ቦታ ብዙሕ ቁሪ ኣሎ፣ ጸላእቲ ኣለውዎ፣ ዝረኣዩን ዘይረኣዩን ጸላእቲ ኣለውዎ። ኣብቲ ርሑቕ ቦታ ብዙሕ መከራ ኣሎ፣ ጥሜት ክህሉ ይኽእል እዩ፣ መጨረሻ እውን ሞት ክህሉ ይኽእል እዮም። ኣድቨርት ገይሮም ምበሃል ቀደም ቅድሚ ኣማኢት ዓመታት። ዝገርም እዩ። የሱስ ክርስቶስ ከዓ ዝገርመኩም ንዓ ክብለካ ከሎ ንነፍስኻ ቅበጽ፣ ርእስኻ ጽላእ እዩ ዝብለካ። ዝገርመኩም ወተሃደር ክትከውን ከለኻ ንርእስኻ ክትውፍያ ድልው ኩን፣ መከራ ክትዕገስ ድልው ኩን ኢሉ እዩ ጸዊዕና። ስለዚ ድማ እዩ መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 7 ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ፣ ንርእስኻ ግና ኣምልኾ ኣልምዳ፣ ምለካ፣ ምለካ፣ ገዛእ ርእስኻ ምለኽ፣ ገዛእ ርእስኻ ምለኽ። ብዝኾነ ነገር ኣይትወሰድ፣ ዝኾነ ነገር ኣይምለኽካ። ወታደር እንተ ደኣ ርእሱ ዘይመልኽ ኮይኑ ንፉዕ ወታደር ኣይኮነን። ስፖርተኛ ወይ ኣትሌት ርእሱ ዘይመልኽ እንተ ደኣ ኮይኑ ንፉዕ ስፖርተኛ ኣይኮነን። ኩሉ ተፈቒዱለይ ኣሎ፣ ግናኸ ኩሉ ኣይጠቅምኒ። ኩሉ ተፈቒዱለይ ኣሎ፣ ኣነ ግና ሓደ ነገር እኳ ክመልከኒ ኣይሓድጎን እየ። እንድሕር ደኣ ይመልከና ኣሎ ኮይኑ ኩሉ ተፈቕደልና እውን ክመልከና ክንሓድጎ ኣይግባኣናን እዩ። ርእስና ክንገዝእ ክንመሃር ይግባኣና ኣሕዋተይ። ወተሃደር ርእሱ እዩ ዝገዝእ። ኣይትግበር ዝተባህሎ ብሰዓቱ ክኸውን ዝግብኦ ሰዓቱ ይፈልጥ። ወተሃደር ውትድርና ዝነበረ ዝፈልጦ ከም ወተሃደር ውትድርና ንእሽተይ ዝፈልጣ እንተ ደኣ ነጊረኩም፣ ዲሲፕሊን ዘለዎ ወተሃደር ኣከዳድንኡ፣ ኣተኣትዉ፣ ኣወጻጽኡ፣ ብረቱ፣ ንብረቱ ብምሉእ ዝፈልጥ ሰብ፣ ኣጽዋሩ ዝፈልጥ፣ ድፍዑ ዝፈልጥ፣ ምክልኻሉ ዝፈልጥ፣ እዚ እዩ ንፉዕ ወተሃደር። እዚ ግን ዲሲፕሊን ወይ ከዓ ርእሱ ዝመልኽ ክኸውን ኣለዎ። ምምላኽ ዝብል ዲሲፕሊን ዝገብር ሰብ፣ ርእሱ ዝመልኽ ዝፈልጥ ሰብ ክኸውን ኣለዎ። እንታይ ኢሎ መጽሓፍ ቅዱስ? እቲ ስጋዊ ልምምድ ንቁሩብ ግዜ እዩ ዝጠቅም። እዞም ኣብ ስጋ ንኣብነት ስፖርተኛታት፣ ወታደራት ብግዜ እዮም። ኣነን ንስኻትኩምን ግና ኣምልኾ ግና ንዓይ ንዓኻትኩም መንፈሳውያን ኣብቲ መንፈሳዊ ዓለም ኣብዛ ዓለም እዚኣ ይጠቅም፣ ኣብታ ትመጽእ ዘላ ከኣ ይጠቅም። ስለዚ ርእስኻ ምምላኽ ከም ክርስትያን ኣብዚ ምድሪ እዚ ክጠቕመና እዩ፣ ኣብታ ትመጽእ ዓለም ድማ፣ ኣብታ መንግስቲ ኣምላኽ ድማ፣ ኣብቲ መንፈሳዊ ዓለም ድማ ክጠቕመና እዩ ኣሕዋተይ። ስለዚ መጽሓፍ ቅዱስ ስለዚ ኣነ ጎይ ኣለኹ ግና ከምቲ ንዘይፍሉጥ ዝጎይ ኣይኮንኩን፣ እምክት ኣለኹ ከምቲ ንንፋስ ዝወቅዕ ግና ኣይኮንኩን፣ ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውን ንስጋይ እሰቅዮን እግዝኦን ኣለኹ። ስጋ እሰቅዮን ዲሲፕሊን እገብሮ ኣለኹ። ኣብ ስርዓት ኣምላኽ ኣብ መንፈሳዊ ዓለም መንፈሳዊ ክትከውን ትኾንካ ስጋ ውፃእ እዩ ዝብለካ። ስጋ ንኻልእ ገጹ እዩ ዝመርሓካ። ስጋ ዓምፅ እዩ ዝብለካ። ስጋ ንዓኻ ዝጥዕመካ ግበር እዩ ዝብለካ። ስጋ ንኻልኦት ዓምፆም እዩ ዝብለካ። ፅልኣዮም። እዝን እዝን ስጋ ዓመፀኛ እዩ። ነገር ግን ንስጋ ዲሲፕሊን ከተግዝኦ ክትመልኮ ይግባኣካ ማለት እዩ። ስለዚ ርእሰ ምልከት እንተ ደኣ ጎዲልካ፣ ርእስኻ ዘይትመልኽ እንተ ደኣ ኮይንካ፣ ኣብ ውትድርና ወፂኻ፣ ኣብ ውግእ ወፂኻ ኣይትቐውምን ኢኻ። ኣይትቐውምን ኢኻ። ትነቓነቕ። ናይ ብሓቂ ትነቓነቕ ማለት ናይ ብሓቂ ትናወፅ። ሓደ ግዜ ሓደ ጀነራል ናይ ፈረንሳይ ሲ እንታይ ገይሩ? ኣብ ፈረስ ኮይኑ ውግእ እናመርሖም ከሎ እቶም ብእግሪ ዝኸዱ ዝነበሩ ወታደራት ሓደ ወታደር እቲ ዝሓልፎ ነበረ ምፅማም ስለ ዝኸበዶ በቃ ከቢድዎ። እንታይ ኢልዎ? ንስኻ ሓቅኻ ኣብ ፈረስ ኮይንካ፣ ኣብ ፈረስ ኮይንካ ኢኻ ትእዝዘና ዘለኻ። ንሕና ግና ኣብዚ፣ በርትዕዎስ እቲ ዝብሎ ዝነበረ እውን ኣይፈለጦን። ነዚ ኣብ ፈረስ ኮይኑ ዝመርሖም ዝነበረ ንስኻ ኣብ ፈረስ ስለ ዘለኻ ኣና ግና ኣብዚ ንሓልፎ ዘለና ኢልዎ። እዚ ጀነራል እዚ ከዓ ርእሱ ምፅማም ዲሲፕሊን ምግባር ዝፈልጥ ነዊሕ ዓመታት ዝተዋግአ ስለ ዝኾነ ሙድሓን ኢሉ እሱ ካብቲ ፈረስ ወሪዱ ደይቡ ነሞ እቲ ፈረስ ኢልዎ። ወይ ወተሃደር ከዓ ተራ ወተሃደር ከዓ ወይ ለካ ዕረፍቲ መፅያትለ ኢሉ ካብቲ ተፀሚሙ ዝሓልፎ ነበረ ብእግሩን ገለን ክወርድ ክሓልፍ ኢሉ ናብቲ ፈረስ ምስ ደየበ ኣብቲ ፈረስ ሓንሳብ ከይፀንሐ እቶም ፀላእቲ ኣብ ፈረስ ዘሎ ጀነራል እዩ ኣዛዚ ኢሎም ስለ ዝሓሰቡ ኣብኡ ከለዉ ወቂዖም ቀቲሎሞ። ድሓርቲ ጀነራል እንታይ ኢልዎም? ኣብቲ ውግእ ከሎ እቶም ምፅኦቱ ስለ ዝረኣዮም ርኢኹም ኣብ ፈረስ ምህላው ዝገደደ ምዃኑ ኢሉ ነቲ ዝሞት ሬሳ ደርቢዩ ኣብ ልዕሊ ፈረሱ ደይቡ እንደገና ክእዝዞም ጀሚሩ። ዝገርመኩም ኣሕዋተይ ርእስኻ ዘይትመልኽ እንድሕር ኮይንካ ውግእ ክለዓል ከሎ ነገራት ውትድርና ናይ ብሓቂ ኢኻ ትፍተን። ብርቱዕ ውግእ ምስ ኮነ ህደም ህደም እዩ ዝመጻካ። ህደም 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 መጻካ። ህደም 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 እዩ ዝመጻካ። ገሊኣቶም ከምኡ ይገብሩ ነይሮም። ውግእ ክለዓል ከሎ ኣብ ነፍሲ ወከፍ ኣሃዱ ታሪክ ትፈልጥዎ ይህልወኩም እዩ ኣብ ውትድርና ዝነበርኩም። ምክንያቱ ውግእ ክለዓል ከሎ ቱኽ ስም ዝሰምዑ ሃዲሞም ኣብ ካልእ ዓዲ ዝኣትዉ ሰባት ነይሮም። ምክንያቱ ርእሶም ክመልኩ ኣይከኣሉን። እቶም ካልኦት ደው ኢሎም ዝዋጉ ዘይፈርሁ ከይመስለና፣ ይፈርሁ እዮም። ነገር ግን ይጽመሙ፣ መከራ ይጸግቡ፣ ይዕገሱ ማለት እዩ። እምበር ዘይፈርህ የለን። ተኹሲ ክኸውን ከሎ ኩሉ ሰብ እዩ ዝፈርህ። ማዕበል ክኸውን ከሎ ኩሉ ሰብ እዩ ዝፈርህ። ምንዋጽ ክኸውን ከሎ ኩሉ ሰብ እዩ ዝፈርህ። እቲ ንፉዕ ዓቀይታይ ግን ይጽመም፣ ይዕገስ፣ ርእሱ ዲሲፕሊን ይገብር፣ ኣይሃድምን እየ። ኖ ይብላ። ኣይሃድምን እየ፣ ደው ኢለ ንዕላማይ፣ ነቲ ዝተላእከሉ ዕላማ ደው ክብል ይዋጋእ። ምክንያቱ ናይ ክርስቶስ ዓቀይታይ ወይ ድማ ተጋዳላይ ወይ እውን ወተሃደር ደሓን ንበሎ ግዱድ ኣይኮነን። ተገፊፉ ኣይኮነን መፂኡ። ተገፊፉ ዝተኣከበ ሰራዊት ኣይኮነን። ብሓይሊ ዘዓስከርካዮ ወተሃደር ግዱድ ስለ ዝኾነ ውግእ ምስ ተላዓለ፣ ማዕበል ምስ መፀ ሃዲሙ ይኸይድ። ምክንያቱ ግዱድ እዩ፣ ብግዳይ ዝተዓስከረ እዩ። መፅሓፍ ቅዱስና እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፋ። ነገር ግን እቲ ቁፁር ግን ሃይርድ ዕሱብ ዝተገፈፈ ብሓይሊ ተገፊፉ ወተሃደር ዝኾነ ግና ገዲፍዎን ይሃድም። ምክንያቱ ብሓይሊ እዩ መፂኡ። ዕላማ ኣይተረድኦን። ስለምንታይ ወተሃደር ዓቀይታይ ተጋዳላይ ምዃኑ ኣይፈልጦን እዩ። ገድሊ ስለምንታይ ምዃኑ ኣይፈልጦን እዩ። ዕላማ ስለ ዘይብሉ ቶክ ክትብል ከላ ማዕበል ምስ በርትዐ እናፈልሐ ምስ ከደ፣ ማዕበላት እናበዝሐ ምስ ከደ፣ ምንዋፅ ምስ ከደ ዕድል እንተ ደኣ ረኺቡ ሽርብ እዩ ዝብል። ብምርጫ ኣይኮነን። ክርስትያን ግን ንስኻ ጎይታይን ኣምላኸይን ኢኻ። ናትካ ዓቀይታይ ክኸውን፣ ናትካ ተጋዳላይ ጽቡቅ ገድሊ እምነት ክጋደል ርእሰይ እህብ ኣለኹ ኢሉ ርእሱ ዝሃበ እዩ ኣሕዋተይ። ከም ንፉዕ ናይ ክርስቶስ የሱስ ዓቀይታይ ኢሉ ዓንተ ኢለኩም ነይረ። እዚ ቃል እዚ ስትራቶሎጂያ ዝብል ናይ ግሪክ ቋንቋ እዩ። እዚ ናይ ሓይሊ ዕስክርና ኣይኮነን። ብፍታው ብድሌት ናብዚ ነገር እዚ ዝመፀ እዩ። ክመፅእ ከሎ እታ ዝገበራ እንታይ ተራእየና? ኣሚኑ ማለት እዩ። ንየሱስ ክርስቶስ ንስኻ ጎይታይን ኣምላኸይን ኢኻ ኢሉ። ግና ኣቶም ጎይታ ፍቁራት ኣሕዋትና፣ ኣምላኽ ካብ ጥንቲ ብናይ መንፈስ ቅድስና ብእምነት ሓቅን ንምድሓን ስለ ዝሓረየኩም ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ። ብናይ መንፈስ ቅድስናን ብእምነትን ሓቅን ንምድሓን ስለ ዝሓረየኩም ብእምነት። ሕጂ ንሕና ብእምነት ንጎይታ ምስ ኣመንናዮ ብምርጫና ከም ቶማስ ንስኻ ጎይታይን ኣምላኸይን ኢኻ፣ ዝፋን ልበይ እህበካ ኣለኹ፣ ንስኻ ምርሓኒ፣ ንስኻ ኢኻ ተስፋይ ስለ ዝበልናዮ ብምርጫና ዝመፃና ኢና። ስለዚ ብምርጫና ስለ ዝመፃና ርእስና ክንመልኽ ይግባኣና፣ ርእስና ዲሲፕሊን ክንገብር ይግባኣና። ዕላማ ናይቲ ንጉስ ነገስታት ክንፈልጦ ይግባኣና። እቲ ዕላማ ኩሉ ሰብ ክድሕን፣ ካብ ኣርዑት ሓራ ክወፅእ፣ ጸልማት ክስበር፣ ሰንሰለት ክብተኽ ምዃኑ ዓንተ ሆይ ርኢና ነርና። ኩሉ ሰብ ድማ ናብ ፍልጠት ሓቂ ክመፅእ፣ ነዚ ክልተ ነገራት እዚ ክኸውን ምእንቲ ክንጋደል ይግባኣና። ኩሉ ሰብ ክድሕን፣ ምድሓን ናይ ሰባት ዘገድሶ ኣምላኽ። ኣብ ማቴዎስ 12 እንታይ ይብለና? ቁፅሪ 49፣ 50። ብምኽንያቱ ምስ ስጋ ዘለዉ ኣዝማድካ ከመይ ከም ዝፈላለየካ ከርእየኩም እየ። ዋጋ ይኽፈለካ። ዓቀይታይ እንድሕር ኮይንካ ዋጋ ኢኻ ትኸፍል። እቲ ካባይ ነብኡን ነዲኡን ዘፍቅር ንዓይ ኣይበቅዕን እዩ። ካባይ ንወዲ ወይ ንጓሉ ዘፍቅር ድማ ንዓይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን። ሪኢኹም? ክርስትና ዋጋ። ሪኢኹም? ወታደራት ስድርኦም ገዲፎም ናብ ውትድርና ክኸዱ ኣለዎም። ወታደራት ስድርኦም ገዲፎም ኣቦኦምን ኣዲኦምን ገዲፎም ክኸዱ ኣለዎም። ክእዘዙ ኣለዎም። ኣንኮንዲሽናል ክእዘዙ ኣለዎም። ኣንኮንዲሽናል ክእዘዙ ኣለዎም። ትእዛዝ ትእዛዝ እዩ። ትእዛዝ ትእዛዝ እዩ። ዝገርም እኳ እዩ። ነቲ ዝፀውዖም ንጉስ ነቲ ዕላምኡ ርእሶም ክህቡ ኣለዎም። ስለዚ ካብ ኣቦኦምን ነዲኦምን ነዚ ጎይታ እዚ ከፍቅርዎ ኣለዎም። ስለዚ ምስ ኣቦኦም ምስ ኣዲኦም ምናልባት ክፈላለዩ ይኽእሉ እዮም። ስለዚ መስቀሎም ኣልዒሎም ናህና ኣፅዋር ብረት ኣይኮነን፣ መስቀል እዩ። እዚ መስቀል ተሸኪሞም ኩሉ ሰብ ክድሕን ናብ ፍልጠት ሓቂ እውን ክመፅእ ክፅመሙ ክጋደሉ፣ ፅቡቅ ገድሊ እምነት ክጋደሉ ኣለዎም። መንፈሳዊ ገድሊ ክጋደሉ ኣለዎም። ክርስትና ምቾት ጥራይ ኢሉ ዝሓስብ ሰብ ተታሊሉ ኣሎ። ክርስትና ኩሉ ሳዕ ምቾት እዩ፣ ሃብታም ክትከውን ኢኻ፣ ክንድዚ ክህልወካ እዩ፣ በቃ ኩሉ ነገር ክጥዕመካ እዩ ዝብል ወንጌል ናይ የሱስ ክርስቶስ ወንጌል ኣይኮነን። የሱስ ክርስቶስ ዝሰበኾ ወንጌል ንዑ ኣገልግሉ፣ ብደቂ ህዝብኹም ክትቅተሉ ኢኹም፣ ክትእሰሩ ኢኹም፣ ክትጽልኡ ኢኹም፣ ኣብ ኩሉ ሰብ ጽሉኣት ክትኮኑ ኢኹም፣ ብብዙሕ መከራ፣ ብብዙሕ ድኽነት፣ ብብዙሕ ቃንዛ ክትሓልፉ ኢኹም። ዓስብኹም ድማ ኣብዚ ምድሪ ዘይኮነ ድሕሪ ሞት እዩ ዝብል ኣድቨርት እዩ ምፅኡ ጎይታ። ክትህብትሙ ኢኹም፣ ክትቀስሙ ኢኹም፣ ኩሉ ፍርናሽ ብፍርናሽ እዩ፣ ኩሉ ነገር ጽቡቕ እዩ ዝብል እዚ ወንጌል ናይ የሱስ ክርስቶስ ኣይኮነን። ስለዚ ድማ ካብ ቤተሰብ ይፈላለየካ፣ ምስ ኣዝማድካ ይፈላለየካ። ኣዝማድካ ጸላእትኻ ክኾኑ ይኽእሉ እዮም። ወንጌል ስለ ዝኾነ፣ ወንጌል ስለ ዝሓዝካ፣ ወተሃደር ናይ ክርስቶስ ስለ ዝኾንካ ብዙሕ ጸላእቲ ክትገብር ትኽእል ኢኻ። ፈተውትኻ ዝነበሩ ክግምጠሉኻ ይኽእሉ እዮም። ምክንያቱ ወንጌል ስለ ዝሓዝካ፣ ንየሱስ ስለ ዝፈለጥካ ካብ ቤት ክሰጉኻ ይኽእሉ እዮም። ሰበይቲ ክትፍታሕ ትኽእል እያ፣ ሰብኣይ ክትፍታሕ ትኽእል፣ ብዙሕ መከራ ክሓልፍ ትኽእል ኢኻ። እቲ ዓቀይታይ ግን፣ እቲ ንፉዕ ዓቀይታይ ግን ይጽመም፣ ምስ ክርስቶስ መከራ ይጸግብ። ከም ሙሴ፣ ሙሴ እንታይ ኢሉ? ካብ ንግዜኡ ኣብዛ ዓለም እዚኣ ኣብ ግብፂ ጥዑም ነገር ምቾሲ ምስ ህዝቢ ኣምላኽ መከራ መረፀ። ምዕጋዝ ናይ ብሓቂ ዓቀይታይ ክርስቶስ ካብዚ ኣብዚ ምድሪ ዘሎ ግዜያዊ ምቾት ኣብ ቤት ኣምላኽ ምስ ክርስቶስ ኮይኑ መከራ ክጸግብ ይመርፅ ኣሕዋት። እሺ፣ ስለዚ እምበኣር እቲ ምእዛዝ ክንብል ከለና ኮንዲሽናል ኣይኮነን። እዚ ጎይታ እዚ ውፃእ ተልካ ትወፅእ፣ እቶ ተልካ ትኣቱ። ትእዛዝ ትእዛዝ እዩ። ሓደ ነገር ክነግረኩም ብሩኻት፣ ሓደ ግዜ፣ ሓደ ናይ ኣብ ካልኣይ ውግእ ዓለም ሲ ሓደ ኣሜሪካዊ ወታደር ክምስክር ከሎስ ከምዚ ኢሉ መስኪሩ። ኣብ ካልኣይ ውግእ ዓለም እቲ ኣዛዝስ ከምዚ ኢልዎም፣ ኪዱ ተዋግኡ ኢልዎም። ዝኾነ ይኹን ምርኮኛ ጀርመናዊ ክርኢ ኣይደልን እየ፣ ንኩሎም ቅተልዎም ኪዱ ኢሉ ምስ ሰደዶም፣ እዚ ሰብ እዚ ኣጋጣሚ ኣማኒ ስለ ዝነበረ ብጎይታ ኣማኒ ኮይኑ መቸም እንዳተዋግአ ምስ ኣተወ ኣብቲ ውሽጢ ሓደ ወታደር ጸኒሕዎ። እቲ ወታደር ግን ደኺሙ ጠምዩ ከተንፍስ ጸኒሕዎ ብሓይሊ። ግን ኣብ ኢዱ መጽሓፍ ቅዱስ ሒዙ፣ እቲ ጀርመናዊ እውን ክርስትያን እዩ፣ መጽሓፍ ቅዱስ ሒዙ ከምዚኣ ኢሉ ጸኒሕዎ። ደሓር ክርስትያን ምዃኑ፣ ክርስትያን ዲኻ ኢልዎ፣ እሱ ከዓ በቲ ዝተሰብረ እንግሊዝኛ ኢልዎ ክርስትያን ኢልዎ። ሽዑ እቲ ኣሜሪካዊ ካብ ጅቡ ማይ ኣውፂኡ ሂብዎ፣ ማይ ኣስዮ ምግቢ ሂብዎ። ሽዑ የዕሊሎም። ደሓር እቲ ጀርመናዊ ጥቕሲ ሂብዎ፣ እቲ ኣሜሪካዊ ከዓ ጥቕሲ ሂብዎ። ድሕሪ እቲ ኣሜሪካዊ ግን እንታይ ትብል ጥቕሲ መፂኣቶ? መጽሓፍ ቅዱስ ስልጣን ኩሉ ናይ እግዚኣብሔር እዩ። ስለዚ ሮሜ 13 ኣብ ኣእምሮኡ። ስለዚ እቲ ዝተባህሎ እቲ ኣዛዚ ጀርመናዊ ዝበሃል ክመውት ኣለዎ እዩ። ስለዚ እንታይ ኢልዎ ነቲ ክርስትያን? ትእዛዘይ ክቐትለካ ኢልዎ። ደሓር እምበኣር የዕሊሎም የዕሊሎም ሓቢሮም ጸልዮም ሓቢሮም በኽዮም። ብድሕሪኡ እምበኣር ተጸጋዕ ኢልዎ። ደሓር ምስ ተጸግዐ እታ መጀመርያ ኣብ ኣእምሮይ ዝመጸት ኣይትቕተል ጽሑፍ እዩ ዝብል እዩ። ደሓር ግን ሓንቲ ቃል ካልእ ከዓ መጺኣትኒ። ኣብ መንጎ ምቕታልን ኣብ መንጎ ኣብ ውግእ ዘሎ ብእንግሊዝኛ መርደርን ኪልን ፍልልይ ኣለዎ። ስለዚ ውግእ ክቐትል ይኽእል ኢሉ ሓሲቡ ማለት እዩ። ሽዑ እንታይ ኢልዎ? እቲ ትእዛዝ ወታደር ግበር ኣይትግበር ስለ ዝኾነ፣ ግበሮ ስለ ዝተባህለ ክገብር ስለ ዘለዎ ዓርከይ ኢልዎ፣ እስኻ ክርስትያን ኢኻ፣ ኣነ ክርስትያን እየ። ስለዚ ኣብ ሰማይ ክንራኸብ ኢና። See you later ኢሉ ቀቲልዎ። ምክንያቱ እቲ ትእዛዝ ዝተዋህቦ የፍቅሮ እዩ፣ ክርስትያን ሓወይ እዩ። ነገር ግን ዝተዋሃብክዎ ትእዛዝ ምቕታል ስለ ዝኾነ ኣብ ሰማይ ክንራኸብ ኢና፣ see you later፣ ቀቲለዮ። ምኽንያቱ ትእዛዝ ስለ ዝተዋህበኒ። ምናልባት እዚ ሰብ እዚ ዝገበሮ ቅኑዕ ድዩ ኣይቅኑዕን ኩላና ኣረኣእያ ኣለና። ነገር ግን ወተሃደር ግን ግበር ዝተባህሎ እዩ ዝገብር። ኮምፕሮማይዝ ኣይገብርኒ። ኣብ እንግሊዝኛ but and if ዝበሃል ኣሎ። እሞ ክብል ኣይክእልኒ። ወተሃደር ንዓርክኻ ቅተሎ እንድሕር ተባሂሉ ይቐትሎ። ወተሃደር ነዚኦም ቅተሎም ተተባሂሉ ይቐትል፣ ነዚኦም ተሳኢሎም ተባሂሉ። ኢንፋክት ሮማውያን ካብቲ ዝበሃልዎ ዝነበሩ ሓደ እንታይ እንተ ኢልና፣ ሴፍካ ኣልዕሎ ይበሃል። ሴፍ የልዕሎ። ኣብ ክሳድካ ግበሮ ይብሉ፣ ኣብ ክሳዱ ገብሮ። ክሳድካ ብተካ ይብሉ፣ ይበትካ። ይበትካ፣ ይመውት። ይመውት። ምኽንያቱ ትእዛዝ ስለ ዝኾነ ክሳብ ንህይወቱ ወተሃደር ክሳብ ንህይወቱ ኣሕሊፉ ንኽህብ ዝእዘዝ ሰብ ማለት እዩ። ምእዛዝ ዝተማህረ ሰብ ማለት እዩ መጽሓፍ ቅዱስ። ስለዚ ድማ እዩ ዘፍቅረኒ እንተ ደኣ ኣሎ ኮይኑ ትእዛዛተይ ይሓሉ፣ ናይቲ ንጉስ ትእዛዝ ይሕሉ። ቃል ኣምላኽ እንታይ ዝብል ይብል? ብመነባብሮ ኣይጠላለፍን እዩ። ምናልባት ግዜ ቀልጢፍ ኢለ ክውድኣልኩም። ኣብ ቀዳማይ ጴጥሮስ 2:11 እታ ዝበልኩም ሓንቲ ወይ፣ ኣቱም ፍቑራተይ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ። እዚ ሳቱ ዝበሃል ዝዋጋእ ዝብል፣ ዝዋጋእ። ሕጂ ምስ ስጋ ዝዋጋእ ኣሎ። እዚ ምጥልላፍ፣ ክትጠላለፍ ዝገብረካ ማለት እዩ። ዝሓላልኸካ። እስኪ ንዓዓ ተብርሃለይ ክወስደኩም። ኣብ ማቴዎስ 22:15 17 ከንብበልኩም እዩ። ድሕሪ እዚ ፈሪሳውያን ከይዶም ከመይ ገይሮም ብዘረባ ከም ዝጠልፍዎ ተማኸሩ። ንየሱስ ክርስቶስ ከም ዝጠልፍዎ፣ ርኢኹም? ከም ዝጠልፍዎ። እንታይ ይመስለካ? ንቄሳር ግብሪ ምሃብ ተፈቒዱ ድዩ ወይስ ኣይተፈቐደን? ዝገርመኩም ከም ዝጠልፍዎ። ወተሃደር ክርስቶስ ወይ ከዓ ዓቀይታይ ክርስቶስ ብመነባብሮ ኣይጠላለፍን እዩ። ሕጂ ጸላኢ ምስቲ ምስ ነፍሲ ዝዋጋእ ስጋዊ ትምኒት ገይሩ ይጠላልፈካ። ምድራውነት፣ ስጋውነት፣ ዓለማውነት፣ እዚ ኩሉ ይሕዘካ፣ ይጠላልፈካ። ጸላኢ ነቲ ክርስትያን፣ ነቲ ናይ ሓቂ ክርስትያን ወተሃደር ወይ ዓቀይታይ ከምቲ ዝግብኦ ከይከውን ምእንቲ ምድራውነት፣ ዓለማውነት፣ ዘይመንፈሳውነት፣ ስስዐ፣ ስጋውነት ኣምጺኡ ይጠላልፎ። ንየሱስ ክርስቶስ እቶም ፈሪሳውያን ብዘረባ ክጠልፍዎ፣ ክሕዝዎ ሓሲቦም፣ ንሱ ግን ኣይፈቐደሎምን። ኣብ ካልኣይ ጴጥሮስ 2:10ን 20ን ከንብበልኩም። ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተ ተሳዕሩ እዮም። እታ ቃል ከም ዘላታ ብኣኣ፣ ብመን? ብዓለም። ካብታ ርኽሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተ ተሳዕሩ ካብ ቀዳማዮምሲ ዳሕራዮም ዝገደደ ክኸውን እዩ። በዛ ዓለም እዚኣ ተጠሊፍካስ ክትወድቕ ትኽእል ኢኻ። ኣይገርመኩም? ብኣኣ ተጠሊፎም እንተ ተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። እምበኣር ኣሕዋተይ፣ እዛ ዓለም እዚኣ ብዓለማውነት ጠላሊፋ፣ ምድራውነት፣ ርኢኹም? ሎሚ እንሰብኮ ናይ ፕሮስፐሪቲ ጋስፐል ከይዱ፣ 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 ከይዱ ንክርስትያን ምድራዊ ነገር፣ ዓለማውነት ጠላሊፉ፣ ኣሲሩ፣ ንወንጌል ዘይወንጌል ገይሩ ዘትርፍ፣ ምድራዊ ዝገብር፣ እንደገና ዝሕዝ እዩ። ነገር ግን እቲ ዓቀይታይ ክርስቶስ ግን በዚ ነገር እዚ ክጠላለፍ፣ ብመነባብሮ ክጠላለፍ ኣይግብኦን እዩ። ክጸንዕ እዩ ዘለዎ። ኢንፋክት ነዚ ኣብነት ክህበኩም እየ። ሓደ ኣብ ነህምያ ምዕራፍ 6 ኣሎ። ከንብበልኩም ካብ ቁጽሪ 2 ክሳብ 4፣ ቀልጢፍ ኢለ ግዜ ስለ ዝኸደ እየ። ሳምባላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኢሎም፣ ሕጂ ንነህምያ እዮም፣ ኣብ ጎልጎል ኦኖ ኣብ ዘለዋ ዓድታት ንራኸብ ኢሎም። ንዓ ከነዕልል፣ ንዓ ንራኸብ ኢሎም ለኣኹለይ። ኣነ ድማ፣ ሕጂ ነህምያ ድማ ንፉዕ ዓቀይታይ ክርስቶስ እዩ። ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ። ዲሲፕሊን። ክትጽሊ ክትብል ከለኻ በዚ መጽእ፣ ቴሌፎን መጽእ፣ ቴክስት ይመጽእ፣ ፌስቡክ መጽእ፣ እዚ መጽእ። ሪኢኹም፣ ርእስኻ ክትመልኽ ክትክእል ኣለካ። ሕጂ ነህምያ ክጽውዕዎ ከለዉ፣ ንዓባ በጃኻ ንዓሎም ክሳ ክገብርዎ ከለዉ፣ መጽሓፍ ቅዱስ ከም ብሓድሽ ተጠሊፎም እንተተሳዕሩ፣ ክጠላልፍ፣ ብዘረባ ክጠልፍዎ ደልዮም፣ ከምቲ ንየሱስ ክርስቶስ ክጠልፍዎ። እቲ ዓቀይታይ ግን ኣይጥለፍን እዩ ብመነባብሮ። እንታይ ኢልዎም? ኣይፋለይን፣ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር ኢልዎ። ኢለ ለኣኩሎም። እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ሰይጣን ዝገርመኩም again and again ብፌስቡክ መጻካ፣ ብሞባይል መጻካ፣ ብጎረቤት መጻካ፣ ከምዘይ ትጽሊ ገብረካ፣ ከምዘይ ትንብርከኽ ገብረካ፣ ኣእምሮኻ ይሕዞ፣ ልብኻ ይሕዞ። እዚ ኩሉ ኣጸልምተካ ካብቲ ሓቀኛ ናይ የሱስ ክርስቶስ ዓቀይታይ ምዃንካ ከም ትመሳመስ ከም ትወርድ ይገብረካ። ኣነ ከዓ ናታቶም ከምዛ ዘረባ እዚኣ ገይረ መለስኩሎም። ሪኢኹም፣ ነህምያ ርእሱ ዲሲፕሊን ዝገብር ሰብ ዝመለኸ እዩ። ኖ፣ ጸኒዑ ዝመጽእ ዘሎ ወረ ብምሉእ እኮ ወረ እኮ ጥዑም ኣይኮነን። ዝሰምዖ ዘሎ ወረ እኮ ጥዑም ኣይኮነን። ነገር ግን ሓንቲ እያ ቃሉ፣ ሓንቲ እያ ቃሉ። ዕዮ ኣይበኩርን እዩ፣ ክዓዪ እየ። ጸኒሖም ክሽፍት ደሊኻ፣ ክትነግስ ደሊኻ፣ ነቢያት ኣቑምካ ኢሎም ከዓ ልኢኾምሉ። ንሱ እዚ ልብኹም ዘንቅሖ ባዕሉ እምበር ካብ ልብኹም ባዕልኹም ዝፈጠርኩም እምበር ሓቂ ኣይኮነን። እቲ ዓቀይታይ ክርስቶስ ነታ ቃሉ ሒዙ ደው ዝብል፣ እታ ቃሉ ሒዙ ደው ዝብል። ብዙሕ ወረ ማዕበላትን ክመጽእ ይኽእል እዩ። ነታ ሒዝዋ ዘሎ ሓቂ ሒዙ፣ ነቲ ዕዮ ሒዙ ይዓይ። ነህምያ እቲ ዝሃንጾ ዘለኹ ህንጻ፣ ነቲ ህንጻ፣ ነቲ ሓሳብ፣ ነቲ ማስተር ፕላን እናረኣየ፣ እቲ ዕላማ እናረኣየ፣ እቲ ዕላማ እንታይ እዩ? ናይ ኢየሩሳሌም ህንጻ መካበብያ ክህነጽ ኣለዎ። ስለዚ ክህነጽ እንተ ደኣ ኮይኑ ከዓ ነህምያ ካብ ስራሕ ክበኩር የብሉን። ብመነባብሮ ክጠላለፍ የብሉን። ሰባት መጺኦም፣ ካልኦት መጺኦም ከዐሽውዎ ስቕ ኢሉ ኮንሲስተንሲ፣ ፐርሲቪረንስ ዝብልዎ ኣሎ። ፐርሲቪር ክገብር ነይርዎ፣ ኢንዲዩር ክገብር ነይርዎ፣ ክዕገስ፣ ክጽመም፣ መከራ ክጸግብ። ኖ፣ ይፈርህ ነይሩ። እወ፣ ማዕበል በርቲዕዎ ዶ? እወ። ነገር ግን ኣይፋሉ፣ ተጸሚምዎ። ክሳብ እቲ ህንጻ ተሰሪሑ ዝውዳእ ተጸሚምዎ። ጎይታ ሎም መዓንቲ ንዓይን ንዓኻትኩምን ጸላኢና ሓቀኛ ዝኾነ ናይ ክርስቶስ ዓቀይታይ ኮይና ከይንዓይ ከይንሰርሕ ምእንቲ መንፈስ ዘድክም፣ ኢድ ዘድክም ኣጋንንታዊ ሓይሊ ክስበር ኣለዎ። ነህምያ ከምዚ ኢሉ፣ ከመይሲ እቲ ዕዮ ከይዕየ ኣእዳዎም ክደኽማ እየን እሞ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮምሲ፣ ሕጂ ከዓ ወኣምላኽ ንስኻ ኣእዳወይ ኣጽንዕ። ዝገርም እኮ እዩ። ከመይሲ ነቲ ዕዮ ከይዕየ ኣእዳዎም ክደኽማ እየን፣ ተስፋ ክቆርጹ እዮም፣ they will give up definitely። ክሰንብዱ እዮም፣ ክነቃነቁ እዮም፣ ክብተኑ እዮም። ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም፣ ሕጂ ከዓ ወኣምላኽ ንስኻ ኣእዳወይ ኣጽንዕ። ዝሓልፎ ዘሎ መከራ ገሊኡ ማዕበል ነገር ግን ኣእዳዉ ኣልዒሉ ኣእዳወይ ኣጽንዕ፣ ርድኣኒ። ኢድ ዘድክም መንፈስ ይሰበር ይብል ኣሎ። በኢየሱስ ስም ይሰበር። ተስፋ ዘቁርጽ ጊቭ ኣፕ ግበር ዝብል በኢየሱስ ስም ይሰበር። ኣኺልካ እዩ ዝብል በኢየሱስ ስም ይሰበር። ተስፋ ዘቁርጽ ውፃእ፣ ነቲ ዕዮ ሓዲግካ ህደም ዝብለካ እዚ ኣጋንንታዊ ሓይሊ እዩ። ከሰንብደካ፣ ከውፃእካ፣ ከርሕቐካ፣ ኢድካ ከድክም፣ መንፈስካ ክሰብር ዝመጽእ ሓይሊ። ሓቀኛ ዓቀይታይ ክርስቶስ ተዳ ኮይንካ ኣእዳውካ ናብ እግዚኣብሔር ትዝርግሕ እሞ ሽዑ እውን ኢንዲዩር ትገብሮ፣ ትጽመሞ፣ ትዕገሶ፣ ደው ትብል። መጽሓፍ ቅዱስ ንጎይታ እውን ከምዚ ኢሎም እዮም ሓደ መዓልቲ። በታ ግዜ እቲኣ ሓያሎ ካብ ፈሪሳውያን ሄሮዶስ ክቐትለካ ይደሊ ኣሎ እሞ ውፃእ፣ ካብዛ ኣግልስ ኢሎም ናብኡ መጹ። ንሱ ከዓ በሎም፣ ከይድኩም ነዛ ወኻርያ እነሆ ሎምን ጽባሕን ኣጋንንቲ ውፅእ ኣሕዊ፣ ኣብ ሳልሰይቲ መዓልቲ ከዓ ውዳእ ኣለኹ። የሱስ ክርስቶስ ኣኺልካ እዩ ክትመውት ኢኻ፣ ሄሮዶስ ክቐትለካ ኢሎም። ንሱ ግን እንታይ ኢሉ? ከይድኩም ነዛ ወኻርያ እነሆ ሎምን ጽባሕን ኣጋንንቲ የውፅእ ኣሕዊ። ከምቲ ነህምያ ዝበሎ ዕዮ ይዓዪ። ኣቦይ ክሳብ ሕጂ ይገብር፣ ኣነ ከዓ እገብር ኣለኹ። ክሰርሕ እየ፣ ደው ክብል እየ። ናይ ኣቦይ ናይ እግዚኣብሔር ናይ ኣምላኸይ ሓሳብ ከምቲ ዓንተዊ ዝረኣናዮ ኩሉ ሰብ ክድሕን፣ ካብ ጸልማት፣ ካብ ሰንሰለት ተበቲኹ ሓራ ክኸውን፣ ናብ ፍልጠት ሓቂ ክመጽእ ድማ እዩ። ነዚ ከይከውን ምእንቲ ኣኺልካ እዩ፣ ውፃእ፣ ህደም እናበሉ ክርብሸካ ከሎ፣ ኖ፣ ኣይፋለይን። ሎሚ ይሰርሕ፣ ጽባሕ ይሰርሕ። ኣቦይ ክሳብ ሕጂ ይገብር፣ ሎሚ እውን እገብር፣ ኣነ እውን እገብር ኣለኹ። ሎምን ጽባሕን ኣጋንንቲ ኣውፅእ፣ ተግባር ኣእዳወይ ክሰርሕ ደው ክብል እየ ክንብል ይግባአና ኣሕዋት። እምበኣር ባህሪ ናይ ንፉዕ ዓቀይታይ እዘን ቅጽል ኣቢለ ዝነግረኩም እየ። ቀዳማይ ንንጉስ ነገስታት ኢየሱስ ክርስቶስ ሎያል ክኾን ኣለዎ። ርእሱ ዝሃበ፣ ሎያል ዝብል ኣብ እንግሊዝኛ፣ ሎያል ንንጉሱ፣ ንንጉሱ ሎያል። ኣብ ዝኾነ እዋን፣ ኣብ ሕልሙ፣ ኣብ ቀትሩ፣ ኩሉ መዓልቲ ብኡ ዝሓስብ ከብቲ ክኾን ኣለዎ። ከምኡ ክትከውን ይግባኣካ። ንፉዕ ናይ የሱስ ክርስቶስ ዓቀይታይ ንየሱስ ክርስቶስ ሎያል። ብገንዘብ ኣይቅይሮ፣ ብሃብቲ ኣይቅይሮ፣ ኣብ ማዕበል ኣይቅይሮ፣ ኣብ ሓዊ ኣይቅይሮ፣ ኣብ ኩሉ ቆይሙ ይጸመም። ሓደ ግዜ ነጊረኩም ኣለኹ። ሓደ ቀደም ቅድሚ ኣማኢት ዓመት ሓደ ንጉስ ብዓባይ መርከብ እንዳኸደ ከሎ፣ እታ መርከብ ኣማኢት፣ ምናልባት 600 ዝኾኑ ሰራዊት ከይኮኑ፣ ረሲዐዮ ከይከውን እምበር ነይሮማ። እዛ 600 ዝኾኑ ሰራዊት ዝነበራ መርከብ እናኸዱ ከለዉ፣ እቲ መርከበኛ እንታይ ኢልዎ መፂኡ ነቲ ንጉስ? "ኦ ንጉስ፣ እዛ መርከብ ከቢድዋ ኣሎ እሞኒ፣ እንድሕር ደኣ ንስኻ ብህይወት ክትነብር ኮይንካሲ፣ ሰብ ክቕነስ ኣለዎ" ኢልዎ። ሽዑ እቲ ንጉስ ነቶም ወታደራት ጸዊዕዎም፣ "ርኢኹም፣ ንጉስኩም እንተ ደኣ ብህይወት ክነብር ኮይኑ፣ እዛ መርከብ ከይትጥሕል ምእንቲ ሰብ ክቕነስ ኣለዎ" ኢልዎ። ደሓር እዞም ወታደራት እዚኣቶም ሎያል ስለ ዝኾኑ ንንጉሶም፣ ክንደይ ሰብ እዮም ዘድልዩ ንበሎ፣ 300 እዮም ዘድልዩ ምስ ተባሃሉ ክድርበዩ፣ እቶም 300 መመፂኦም ነቲ ንጉሶም ሰላምታ ሂቦም ናብቲ ባሕሪ ዘሊሎም ኣትዮም። ንንጉሶም ሎያል፣ ርእሶም ዝሃቡ፣ ኮሚት ዝገበሩ። እቲ ሓቀኛ ክርስትያን ንንጉሱ ሎያል እዩ፣ ርእሱ ዝሃበ እዩ። ብገንዘብ ኣይልውጦ፣ ብንብረት ኣይልውጦ፣ ብሰብ ኣይልውጦ፣ ብፈተውቲ ኣይቅይሮ፣ ብሰበይቲ ኣይቅይሮ፣ ብገንዘብ ኣይቅይሮ፣ ብወርቂ ኣይቅይሮ፣ ብዝና ኣይቅይሮ። ሎያል፣ ርእሱ ክህብ እኳ ድልው እዩ ማለት እዩ። ካልኣይ ከዓ ነቲ ንጉስ እቲ ክእዘዞ፣ ድምፁ ክሰምዕ ከዓ ድልው እዩ። ሓደ ግዜ እዚኣ ነጊረኩም በዚኣ ክውድእ እየ። ሓደ ግዜ ኣብ ካልኣይ ውግእ ዓለምሲ ጃፓናውያን ምስ ተሳዕሩ፣ ተሳዒርና ኢሎም ኣእዳዎም ምስ ኣልዓሉ፣ ደሓር ኣብ ፊሊፒን ዝነበሩ ወታደራት ግን ኣይሰምዑን። ሓደ ወታደር ካብቶም ዝነበሩ ሽዑ ሓደ ወታደር ኣይሰምዐን። ናቲ ናቱ ኣዛዚ ከዓ ስለ ዘይነገሮ፣ እዚ ጃፓናዊ ወታደር እዚ ብጀካ ኣዛዚ እዩ ዝበሎ ካልእ ኣይገብርን። ስለዚ እዚ ኩሉ ፓምፍሌት ደርብዮምሎም ተወዲኡ ውግእ ንዑ ተበልዎ። ንሱ ግን ኣብቲ በረኻ ናይ ኣሜሪካ ነፈርቲ ከይደን ብማይክሮፎን እናዓብልዎ ምስማዕ ኣብዩ። እቲ ዝገርም ነቲ ኣዛዚኡ ካብ ዝነበሮ ክብረት ተላዕለ ምውፃእ ስለ ዝኣበየ ኣብኡ ክሳብ 1974 ን29 ዓመት ዝኣክል ውግእ ተወዲኡ ከሎ ንበይኑ ኣብኡ ነቢሩ ኣብቲ በረኻ። ደሓር ድሕሪ 29 ዓመት እቲ ናይ ቀደም ዝነበረ ኣዛዚ ምፅኦም ማይክሮፎን ሂቦሞ። እቲ ኣዛዚ መፂኡ ውግእ ተወዲኡ እሞ ንዓ ኢልዎ። ድሕሪ 29 ዓመት እቲ ኣዛዚ ስለ ዝበለ ወፂኡ መፂኡ። ውግእ ካብ ዝውዳእ 29 ዓመት እዩ ገይሩ። ነገር ግን ንኣዛዚኡ ነቲ ሓለቕኡ ሎያል። እዚኦም ምድራውያን እዮም። ኣነ ንስኻትኩም መንፈሳውያን ነቲ ንጉስ ነገስታት ነቲ ኣምላኽ ኣማልኽቲ ክሳብ ክንዱ እንእዘዝ ሰባት ኣይኮንና። ሎያል ኣይኮንና። ሎያል ነቲ ድምፁ እንሰምዕ፣ እንግዛእ፣ ደው ንብል፣ ኣብ ማዕበላት ደው ንብል ክንከውን ይግባኣና ኣሕዋተይ። ሓደ ብዛዕባ ተማሊ ፈረስ የዒለኩም ነይረ። እንታይ ኣንቢበሲ፣ ፈረስን ኣድግን ፍልልይ ኣለዎም። ብፍላይ እዞም ናይዚ ዓዲ ኣለዉ፣ ታራብሬድ ዝበሃሉ ኣፍራስ ኣለዉ። እዞም ታራብሬድ ዝበሃሉ ኣፍራስ ኣብ ፖርሶ ገሊኦም ዝጥቀምሎም። ሕጂ እንድሕር ደኣ ኣንለስ ጉየዩ ተልካዮ፣ ንኣድጊ እንድሕር ጉየልካዮ ክሳብ ዝደክም እዩ ዝጎይ። እንድሕር ደኺሙ ጠጠው ኢሉ ይኣብየካ። ከም ዝደለየ እዩ። በትሪ ጌርካ ተሃርሞ ትኽእል ኢኻ፣ ግን እንድሕር ደኺሙ ጠጠው ኢሉ። እዞም ታራብሬድ ዝበሃሉ ኣፍራስ ግን እንድሕር ጉየየልካዮም ነቲ ኣዛዚኦም ነቲ ዋንኦም ብጣዕሚ እሙናት ካብ ምዃኖም ዝተላዕለ ረኣይዎ። ሕጂ ባዕልኻ ደው በሉ ተዘይልካዮም ክሳብ ዝሞቱ ይጎዩ። ክሳብ ዝሞቱ ይጎዩ። ምናልባት እናጎየዩ ከለዉ ክሞቱ ይኽእሉ እዮም ማለት እዩ። ዝገርም እኮ እዩ። ዝገርም እኮ እዩ። እናጎየዩ ከለዉስ ክሞቱ ይኽእሉ። ስቕ ኢሎም ጎዩ፣ ክሳብ ዝሞቱ ይጎዩ። ኣድጊ ድሕር ደኺሙ ጠጠው ይብል። እዚኦም ግን ደኺሞም ከለዉ ግን ንስኻ ደው በሉ ተዘይልካዮም ክሳብ ዝሞቱ ይጎዩ። ክሳብ ክንድዚ ሎያል እዮም ንዋንኦም። ኣነን ንስኻትኩምን ነቲ ዋናና፣ ነቲ ንጉስ ነገስታት፣ ነቲ ብደሙ ዝዓደገና የሱስ ክርስቶስ ክሳብ ክንደይ እሙናት ኢና? ማዕበል ክመጽእ ከሎ፣ ንፋሳት ምስ ኣናወጸና፣ ክሳብ ክንደይ ቋንቋና ንቕይር፣ ክሳብ ክንደይ ንናወጽ፣ ክሳብ ክንደይ ማዕበል የፍርሃና? ሓቀኛ ተጋደልቲ ዲና? ሓቀኛ ክርስትያን ተጋደልቲ ዲና? ሓቀኛ ናይ ክርስቶስ ዓቀይቶት ዲና? ንዓኹም እየ ዝሓተኩም። ማዕበል ምስ በርትዐ፣ ሰባት ምስ ጸልኡኹም፣ በዝን በዝን ማዕበል ምስ በርትዐ፣ ነፈሳታት ምስ መጸ፣ ክሳብ ክንደይ ደው ትብሉ? ክሳብ ክንደይ ደው ኢልኩም ነቲ ማዕበል፣ ከምቲ የሱስ ክርስቶስ፣ ከምቲ ጳውሎስ ዝበሎ፣ ምሳይ መከራ ጽገብ፣ ኢንዲውር ግበር፣ ፐርሲቪር ግበር፣ ተዓገስ፣ መከራ ጽገብ፣ ተጸመም። ማዕበል በርቲዑ ዶ? ተጸመም። እቲ ሓቀኛ ናይ የሱስ ክርስቶስ ወተሃደር፣ ንፉዕ ወተሃደር ኣይፈርህን ኣይኮነን፣ ኣይስንብድን ኣይኮነን። ነገር ግን ይጽመም፣ ይዕገስ፣ ንማዕበላት ንነውጺ ብምሉኡ ተሳጊሩ ዘኽይድ፣ እቲ ክሳብ መወዳእታ ኣነ ኣለኹ ዝበለ ጎይታ ኸኣ ምስኡ እዩ። የሱስ ክርስቶስ ጎይታ እዩ ኣሕዋተይ። እምበኣር ናይ ሓቂ ናይ የሱስ ክርስቶስ ዓቀይቶት ክንከውን ጎይታ ይደግፈና። ኩላና ክንጽሊ ኢና። እግዚኣብሔር ይመስገን። ናብ ጸሎት ተኺ ኣቢለ ክወስደኩም እየ፣ ሰዓት ስለ ዝኣኸለኒ። ጎይታ ስለ ሓድሕድና ተመስገን። እግዚኣብሔር ኣብ ቤቶም ኮይኖም እግዚኣብሔር ክሰምዑ ዝጸንሑ ካብ ዝተፈላለየ ሃገራት ክኾኑ ይኽእሉ፣ ብሕጂ እውን ዝከታተልዎ ኩላቶም ሓቀኛ ዓቀይቶት ኮይኖም ዓላማኻ ዝፈልጡ፣ ሰልፊ ውግእ ዝተረድኦም፣ ብማዕበልን ብነውጽን ደው ኢሎም ዝዋግኡ፣ እግዚኣብሔር ዝጽመሙ፣ መከራ ዝጸግቡ፣ ንስምካ መከራ ክጸግቡ ድልዋት ዝኾኑ ክንከውን ርድኣና። ስለ ኣሕዋተይ፣ ስለ ህዝብኻ፣ ስለ ህፃውንቲ፣ ስለ ኣቦታት፣ ስለ ኣዴታት ተመስገን። ስለ ዝነበረና ግዜ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጽላል ዘይብልካ ኣቦ ክብሪ፣ በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። ኣሜን፣ ኣሜን። ተባረኹ። እግዚኣብሔር ይመስገን።